እንቋዕ ተጋደለ፣ እንቋዕ ተጋደለ። ያ፣ ናይ ብሓቂ እንቋዕ ተጋደልኩም። ተገድለ ጥራይ ጠጠው ኣቢላታ፣ ናጽነት ክውስኸላ ነይርዎ። ኖ፣ ኖ፣ ፍትሒ ኣይምርዓውን ኢሉ ሳሕል ወረደ፣ ናጻ ወለደ እኮ ኢልክ እዩ ኣብኡ ኣብቲ ደርፊ። ኦኬ፣ እታ ናጻ ናጽነት እያ፣ ሕራይ በል፣ ፈማ ቢሃ። በቃ ፍትሓዊ ኣይምርዖን ኢሉ ሳሕል ወረደ፣ ኣብ ሳሕል ወሪዱ ከዓ ናጻ ወለደ። ሕጂ እቲ ጽቡቕ እዩ፣ ብጣዕሚ ክስታይ እዩ። ናይ ብሓቂ በዚ ኣጋጣሚ እዚ ንዓንዲት ዕቑባይ ኩልኻትኩም ኣብ ዩቱብ ኣቲኹም፣ እቶም ኩልኹም ሃገራውያን ኤርትራውያን፣ ዓንዲት ዕቑባይ እዚ ደርፊ እዚ ቅድሚ ሰሙን ኣቢሉ እዩ ኣብ ዩቱብ ፖስት ገይርዎ። ናይ ብሓቂ ከዓ ምትብባዕ ዘድልዮ እዩ። ናይ ብሓቂ ምትብባዕ ዘድልዮ ሓቀኛ ኤርትራዊ ሃገራዊ ሓውና እዩ። ናይ ብሓቂ ዓቢ ነገር እዩ። በዚ ኣጋጣሚ እዚ ምናልባት ኩልኹም እቶም፣ ሕጂ ስለምንታይ እዩ ገለገለ ስታይ እንድሕር ኣቢልና፣ ኩሎም ዘም ኣሕዋትና ኣቐዲምና ክነቕርቦም ዝኸኣልና ነዚ ናይ ሎም መዓልቲ ፕሮግራም፣ ከምቲ ኣቐዲምና ዝገለጽናዮ ጾመ ረመዳን ይኸይድ ስለ ዘሎ ካብ ዝሓለፈ ሰሙን ጀሚሩ፣ የሕዋትና እውን እቲ ምግቢ እቲ ገለ ጥራይ ዘይኮነ፣ ካብኡ ንላዕሊ ቅድሚ መግቢ እውን እቲ ሃይማኖታዊ ኣገልግሎት ግዴታታትን ክማልኡ ስለ ዘለዎም ናብኡ እውን ምእንቲ ከርክቡ ኢልና ኢና ብቅደም ተኸተል ንኩሎም ነዞም ኣያታትና ኣቐዲሞም ኣብዚ ፕሮግራም እሳቶም ከም ዘብሉ ከም ዝሽፍንዎ ዝገበርና ማለት እዩ። ፕሮግራምና ግን ቀጻሊ እዩ። ስለዚ ብኡ መሰረት እንዳበልና ክንከይድ ኢና። ብዝተፈላለየ መልክዕ እንዳሓዝናዮ ክንከይድ ኢና። ካብ ዝሩም እውን እንዳልዓልና እንዳተዛረብና ክንከይድ ኢና። እንደገና እውን ድመፁ ኣጋይሽ እውን ኣለውና። ነዚ መዓልቲ እዚ ዝያዳ ንምምዕራግ ንምዝካር በዚ መዓልቲ እዚ ኣጋጣሚ ጌርካ ድማ ሃገራዊ መልእኽትን ሃገራዊ ጎስጓስን፣ ካብኡ ሓሊፉ ድማ ሃገራዊ ቃልሲ ቃል ምእታው ንቃልስን ብቃልና ፀኒዕና ንምቕፃል ንቃልስን ዘተባብዕ መልእኽትታትን ርእይቶታትን እንዳሰማዕና ክንውዕል ኢና ማለት እዩ። ብኡ መሰረት ኣይ ቲንክ ሓድነትና እንታይ እዩ ዘሎ ቀፃሊ መደባትና ምናልባት ክትሰርሕ ኦኬ፣ ቀፃሊ መደባትና ሓፍትና ንላዘብ ኣላ። ድምፂ ናይ ደቂ ኣንስትዮ ስጋብ ሕጂ ስለ ዘይሰማዕና፣ ዓለ ፊክራ ሓፍትና ንላዘብ ኢድኩም ሓፍ ኣብሊ። ፍዳኢን ኮይና ትሰርሕ ነበረት እያ ኣብ ጀብሃ። ብዙሕ ነገራት ክትጉጥጉጦ ትኽእል ነገራት ኣለካ። ሰላም መድረኽ ማይክ ናባኹም ሞ ሓንሳብ ምስ ጎተና ክገድፈኩም ኣብ ታሕቲ ኮይና። ኦኬ፣ ኦኬ። ወል ኩልኹም እቶ ኣያና ኣሕመድ ቀይሲ፣ ኣያና መሓመድ ብርሃን ብላታ፣ ኣያና ዑስማን ነጋሽ፣ ነጋሽ ዑስማን፣ ከምኡ ና ሓብትና ንላዘብ፣ ንኩልኹም ናይ ሎም መዓልቲ ዕዱማት ሓርበኛታት ኣርካናት ኤርትራ ኮንኩም ኣብዚ ወግዒ ምስ ሓርበኛታት ኣብ መዓልቲ ነጻነት ኣብ ዝብል ፕሮግራምና ተሳተፍቲ ኮንኩም ሓያል መልእኽትታት ተሕልፉ ብምጽናሕኩምን ብምህላውኩምን ከምኡ እውን ክንቅጽል ምዃንናን ናይ ብሓቂ ከመስግነኩም እደሊ ደጊመ ደጋጊመ። ክብርቲ ሓብትና ንላዘብ እንድሕር ደኣ ኣብ ማይክ ኣለኺ ኮንኪ እስኺ በዚ መዓልቲ እዚ ኣጋጣሚ ምናልባት ትብልና ነገር ክንሰምዕ ኢና። ኣብ ክልተ ነገራት ኢና ክነተኩር ኣነ ደልየ። ቀንዲ ኣድላይነት ገድሊ፣ ክብደት ገድሊ፣ ካብኡ ከዓ እዚ ሕጂ ተረኺቡ ዘሎ ዘለናዮ ኩነታት፣ ህልው ኩነታት ናይ ዓድና ናይ ሃገርና ምስቲ ገና ክንወፍር ከለና ንገድሊ ቀደም ቅድሚ ዓመታት ዝነበረና ዕላማን ሎሚ ዘሎን ኣነጻጺር ክትርእዮ ከለኺ እንታይ መልእኽቲ ክትብና ትኽእሊ? ነዚ ሕጂ ዘሎ ወለዶኸ ካብቲ ናይ ትማሊ ተለቂሑ ጥራይ ዘይኮነ ነቲ ናይ ትማሊ እውን ኣማዕቢሉ ሎሚ እንታይ ክገብር ይግባእ ኢልኪ ትምዕዲ? እዚኣ እያ ኣነ ምናልባት ኣብዚ ቁሩብ ሓያል ዝኾነ መልእኽቲ ክንሰምዕ እንተንኽእል፣ ካብ ፍርቂ ሰዓት ስጋዕ 40 ደቂቕ፣ ስጋዕ 45 ደቂቕ ዕድል ክንህብ ንኽእል ኢና። እቲ ኣብ ውሽጥኺ ዝስምዓኪ ከምዚ እንተዝኸውን ሲ ትብልዮ ኩሉ እስከ ኣብ ቅድሚ እዞም ኩሎም ሃገራውያን ድርጉሕ ሓብልዮ ሎም መዓልቲ። ቴንክ ዩ፣ የቐኒየለይ። ኦኬ፣ ስማዕ ኣለኹ ዶ? ነትና ስማዕ ሓደ ሓደ በሉኒ። እወ፣ ንሰምዓኪ ኣለና ንላዘብ፣ ንሰምዓኪ ኣለና። ጽቡቕ ንሰምዓኪ ኣለና። ኦኬ፣ እዞም ናይ ሎሚ መንእሰያትና ዘለዉ ብጣዕሚ ዝተበደሉ መንእሰያት እዮም ክብል ይኽእል። ስለምንታይ፣ ነቲ ገድሊ ኣይፈልጥዎን እዮም። ዓመት ዝጸንሑ ናጽነት ክትኣቱ ከላ ትሕቲ 10 ዓመት ዝጸንሑ፣ እዞም ብሕጂ ብድሕሪ ናጽነት 27 ዓመት ጌርና ኣለና። ድሕሪ ናጽነት ዝተወልዱ እውን እቲ ዝሓለፈ ታሪኽ ገድልና ኣይፈልጥዎን እዮም። እዚ ስርዓት ከኣ በዲልዎም እዩ። እዚ ስርዓት ክብድሎም ከሎ ታሪኾም እንዳህሰሶ እዩ መፂኡ ክበሃል ይከኣል። ከምቲ ንዓና ዝነበረና ወኒ፣ ወኒ ኣለዎም ክብል ብዙሕ ኣይደፍርን እየ። እሱ እዩ ከዓ ዘሰክፈኒ። ኣባና ዝነበረ ግዜ ጸላኢ፣ ኣብቶም ብጸላኢ ኮይንና ክሰርሕ ከለኻ፣ ኣነ ምስ ተጋድሎ ሓርነት ኤርትራ ምስ ፈዳይን፣ ምስ በዓል ሓድሽ ወልደገርግሽ፣ 64 ኣብ ኣስመራን ከባቢኣን ከሎ ሓድሽ ወልደገርግሽ ምስኦም ኣብ ማእከል ከተማ ሰርሕ ነበር። ኣብ ማእከል ከም ጸላኢ ኮይነ ክሰርሕ ከለኹ ዋላ ሓንቲ ክመውት ኢለ ይፈርሕ እየ፣ ንሞት ቅርብቲ እየ። ኮነ ይኹን ዘጋጥም ክቕበሎ ድሉው እየ። ስለምንታይ? ሃገራዊ ስምዒት፣ ሃገራውነት ስለ ዝብሉ። እዞም ናይ ሎሚ ዘለዉ መንእሰያትና ተበዲሎም እዮም፣ ግን ክንምህሮም ኣለና ይብል ኣነ። ከነሕልፈሎም ኣለና። ብጣዕሚ ተሃሰዩ መንእሰያት እዮም ክብል ይኽእል። ብዙሕ ክንምህሮም ኣለና። ብዙሕ ክፈልጥዎ ዘለዎም ከዓ ኩላህና በብዓቕምና ክንነግሮም ኣለና፣ ክንሕልፈሎም ኣለና። ናይ ብሓቂ ተበዲሎም እዮም። ኣነ ንተጋድሎ ሓርነት ኤርትራ ፈልጣ፣ ንህዝባዊ ግንባር ፈልጣ። ምስ ህዝባዊ ግንባር፣ ፈዳይን ናይ ህዝባዊ ግንባር እውን ሰሪሐ እየ ንሓፂር ግዜ ኣብ ማእኸል ከተማ። ስለምንታይ? እቲ ውራይና ውራይ ኩላህና ስለ ዝኾነ፣ ምስ ተጋድሎ ሓርነት ኤርትራ ጥራሕ ኣይተወሲነ ኣይተረፍኩን፣ ምስ ህዝባዊ ግንባር ዝነበሩ እውን ይሰርሕ ነይረ። ኣብ ውሽጢ ከተማ፣ ኣብ ውሽጢ ጸላኢ ኮይኑ። ቆልዓ እየ ነይረ፣ ንእሽተይ። ቆልዓ 15 ዓመት እየ ጀሚረዮ ሰውራ። እቲ ሃገር ክስማዓኒ ከሎ ጓል 5 ዓመት እየ ነይረ። ግን ንሃገራዊ ናጽነተይ ስለ ዝኾነ፣ ኣብ ከብዲ ጸላኢ ኮይነ ክሰርሕ ኣይፈርሕን ነይረ። እዞም ቆልዑ እዚኦም ከዓ እቲ ዘሕለፎ ህዝቢ ኤርትራ ክመሓላለፈሉ ኣለዎ። እቲ ዘሕለፎ ተጋዳላይ ክመሓላለፈሉ ኣለዎ። ስማዕ፣ ኣብ ማእከል ባሕሪ፣ ኣብ ማእከል ባሕሪ ህዝባዊ ግንባር፣ ኣብ ማእከል ባሕሪ ክቃለሱ ከሎ፣ እዚ ሲ ንውሉድ ወለዶ ተገይሩ ዘይፈልጥ ቅያ እዮም ሰሪሖም። ንውሉድ ወለዶ ክሓልፍ ኣለዎ። ካብ ማእከል ከተማ፣ ካብ ኣስመራ፣ ካብ ከብዲ ጸላኢ ተጋድሎ ሓርነት ኤርትራ እሱራት ከተውጽእ ከላ፣ ናይ ዓዲ ኳላን ናይ ኣስመራን ቀሊል ኣይነበረን። ዝኾነ ግን ሃገራዊ ስምዒት፣ ሃገራዊ ድልየት፣ ናጽነተይ ስለ ዝበለ ህዝቢ ኤርትራ። እዞም ናይ ሎሚ ዘለኹም መንእሰያት ከኣ ሰንከልከል ከይበልኩም፣ እቲ ታሪኽ ናይ ኣቦታትኩም ቀጥ ኣቢልኩም ሒዝኩም፣ እቲ ናይ ኣበሻታትኩም ታሪኽ ቀጥ ኣቢልኩም ሒዝኩም፣ ምንም ተመሰለ ሕያዋይ ከይትኣምን ትግራዋይ ተባሂሉ። ኢትዮጵያዊ ዝበሃል ዶ ሒዝካን ሃካን ኣውሒስካን እንተደይ ኮይኑ፣ ምንም ብካልእ መንገዲ ክቕረቡ ይብሎም እዞም ጎረባብትና። ዕድል ኣይገበርናን፣ ጎረቤትና ኢትዮጵያውያን ምዃኖም ኣይተዓደልናን። የጉህየኒ እዩ፣ ብጣዕሚ ኣይተዓደልናን። ስለምንታይ? መሳፍንቲ ድሑራት፣ ሓለምቲ፣ ጽጽዋይ፣ ኩሉ ታሪኾም ጽጽዋይ፣ ሓሰውቲ ኢትዮጵያውያን። መንእሰያት ናይ ሎሚ ከይትግርሁ፣ ብጣዕሚ ሃገራውነትኩም ኣኽቢርኩም፣ ልዑላውነትኩም ኣኽቢርኩም፣ መስዋእቲ ኣሕዋትኩም ገጥ ኣቢልኩም ሒዝኩም፣ ዕላማኹም ሃገርኩም፣ ክብርኹም ሃገርኩም። መንእሰያት ናይ ሎሚ ሸተት መተት የለን። የሕዋትኩም ቀያሕትን ጸለምትን ነዋሕትን ሓጻርትን ተበጀውሉ ናጽነት እዩ። ያ። ስለዚ ኣነ ብዙሕ ክእለት ዘረባ ይብለኒ። እዚኣ እየ ክብል ድደሊ ጎተና ሓወይ። እዚ ዘሎ ስርዓት የህሲስዎ እዩ፣ ሃገራዊ ስምዒት የህሲስዎ እዩ። የህሲስዎ እዩ፣ የህሲስዎ እዩ። ሕሉፍ ሓሊፉ፣ ሕሉፍ ሓሊፉ ውጩ መንእሰያት ኣኺቡ ተጋድሎ ሓርነት ኤርትራ ናይ ሸፋቱ እያ ነይራ፣ ሽፍታ እያ ነይራ ክብል ከሎ ናይ ብሓቂ ዘሕዝን። እንታይ የስንቕዎም ኣለዉ ነቶም መንእሰያት? ናይ ብሓቂ ዘሕዝን ኣበሃህላ እዩ። ተጋድሎ ሓርነት ኤርትራ ኦኬ፣ ወፂኣ ካብ ሜዳ ምስ ወያነ ኮይኖም ወቂዖም ኣውፂኦማ። It's okay። እቲ ደገድስ ናጽነት፣ እቲ ናጽነት መጺኡ። ግን ታሪኽ ክጥምዝዝዎ ከለዉ ትሓዝን። ታሪኽ ኣይጥምዘዝን። እቲ ኣነ ዝተቓለስኩሉ ንምንታይ ይሃስስ? እቲ ከብዲ ጸላኢ ኮይነ ድሓንበስኩሉ ንምንታይ ይጠፍእ? ንምንታይ ታሪኸይ ይድምሰስ? ኩሉ ኤርትራዊ ንኤርትራ ዘይተበገሰላን ዘይሰርሓላን ኣሎ ክብል ኣይክእልን። ሰሪሑ እዩ ህዝቢ ኤርትራ ብምሉእ። መንእሰያትና ከዓ ልቢ ግበሩ፣ ሃገርኩም ክብረትኩም፣ መስዋእቲ ቦታትኩም ንዘለኣለም ዝነብር፣ ሃገርኩም ከዓ ልኡላዊትን ክብርትን ኮይና ንዘለኣለም ክትነብር እያ። እስኻትኩም ከዓ ክትክተልዎ ኣለኩም እቲ ታሪኽ ኣቦታትኩም። የቐንየለይ። እሰ ዓቐመይ ብዙሕ ዘረባ ክእለት የብለይን ኣሕዋተይ። ደሓን ደሓን ቤል፣ ጽቡቕ ኣለኺ፣ ጽቡቕ ኣለኺ ንላዘብ ሓፍተይ። ምናልባት እስከ ኣነ ክኹዕተኪ ክፍትን ኣብቲ ታሪኽ ክኣቱ። ምናልባት ንስኺ ክትዛረብዮ ኢልኪ ዘለኺ ነቲ ሕጂ ዝስምዓኪ እዩ። ኣነ ግን ንውሽጢ ገጸይ ቁሩብ ዕሙቕ ኢለ ክኹዕት። ካብ ዕድሜኺ ምናልባት ኣብቲ ናይ መጀመርታ 20ታት 30ታት ክመልሰኪ። I don't know ሕጂ ተዘክሮታት ናትኪ ከመይ ክፈላለ ክእል ኣይፈልጥን። ኣነ ብንእሽተይ ከለኹ ሲ ዘሐብነኒ ዝነበረ ብንእሽተይ ከለኹ በቲ ሓደ ዓፋን ንርኢ ነርና፣ ዓፋን ዝበሃላ መካይን እሳተን ኣዝየን የሰንብዳና ነይረን ንኣሽቱ ቆልዑ። በቲ ሓደ ከዓ ብፍላይ በዚ ክርያ ምንባር ኣዝዩ ጥዑም እዩ ነይሩ። ምክንያቱ እቲ ስርሒታት፣ እወ፣ እቲ ስርሒታት በዚ ድርፎ ቢልካ፣ ጎቦ ክርያ ቢልካ፣ ኣኽርያ ወሪድካ ካብኡ ነኒው ስለ ዝፍፀም ናይ ፈዳይን ስርሒት፣ ብፍላይ ንቆልዓ ኣኽርያ እሞ እቲ ናይ ቀደም ፍሉይ ተዘክሮታት እዩ ዘለዎ። በቲ ሓደ መንእሰያት ኣሕዋትና ዓበይቲ ብዓፋን ተሳሒቦም ክውሰዱ ከለዉ ኣብ ማይ ጭሆት ሬስኦም ክርከብ ከሎ፣ ንብዓት ክነብዕ ከሎ ህዝብና፣ በቲ ሓደ ከዓ ካብ ጎቦታት ኣኽርያ ዝወረዱ ነቶም ኣብ ከምኡ ዓይነት ተዋፊሮም ዝነበሩ ሓሰውትን ገለን ገለን ቃዕ ኣቢሉ ክለቅም ከሎ ብሽም ፈዳይን ከዓ ፀባ ተደሪሩ ሓድር ነይሩ። ኣብዚታት ከመይ ተዘክሮ ኣለኪ? ህዝቢ ኤርትራ ሲ ምስቲ ኩሉ ፀበብኡ ሓደ ሓዉ መፅዩ ሕነ ክፈድየሉ ከሎ ዝስምዖ ዝነበረ ስምዒት፣ ኣብ ውሽጢ ከተማ ይኹን ኣብ በረኻ ዝነበረ ገድሊ፣ እስኪ ኣብዚ እትው ኢልኪ እስከ ግለፅልና። እዚ ነፃነት እዚ ስቲም ኢሉ ዝተረኸበ ነፃነት ኣይኮነን፣ ብብያት ዝተዓደለ ነፃነት ኣይኮነን። ስለዚ እስኪ ተዘክሮኺ ንድሕሪት መሊስኪ ናብ 30ን 40ን ካብኡ ንኔው ክንኡ ዘሎ ዓመታት መሊስኪ እንታይ ትዝክሪ? ወይ ብግዜ ቁልዕነትኪ ወይ ብግዜ ገድልኺ ሲ ተፈፂሞም ካብ ዝበሃሉ ዓበይቲ ጀግንነታት እንታይ ትዝከሩ ኣለዉ? Thank you ንላዘብ ሓፍተይ። ተፈፂሞም ካብ ዝበሃሉ ዓበይቲ ነገራት ዝሕጉኒ ሓደ እቲ ካብ ማእከል ከተማ ተጋድሎ ሓርነት ኤርትራ ነቶም እሱራት ከተውፅኦም ከላ ምስ ሓይሊ ኮነ እቲ ጸላኢ እሱ ኣሎ። ሓደ ከዓ ኮረኩ ናይ ዓረብ ደም ተኸደና ክብል ከሎ ተስፋ ልኡል ትግራዋይ እዩ። ተጋድሎ ሓርነት ኤርትራ ጥረግ ከተብሎ ከላ እዚ ዝከረኒ ማለት እዩ። እቲ ዝነበረ ዓወታት ከዓ ፍናን ይኾነና። እቲ ጸላኢ ኣብ ማእከል ጸላኢ ኮንካ ክትሰርሕ ከማነይሲ ዋላ ሓንቲ ፍርሒ ዝበሃል የለን። ኣይ ተጋድሎ ሓርነት ኤርትራ፣ ኣነ ምስ ተጋድሎ ሓርነት ኤርትራ ተሰሪዐ ሰርሕ ነይረ። ተጋድሎ ሓርነት ኤርትራ ኣዝዩ ረቂቕ እዩ ነይሩ ኣሰራርሓ፣ ኣዝዩ ረቂቕ። ትፈርሖ ነገር የለን። ድሌትካ ጌርካ ክትከይድ ትኽእል ኢኻ። ኣዝዩ ረቂቕ እዩ ነይሩ። እቲ ዝግበር ሓደ ዝኾነ ኣንጻር ኤርትራውያን ዝሰርሕ ኣብ ማእከል ከተማ ኣስመራ ከዓ ኣጽርያቶም እያ ተጋድሎ ሓርነት ኤርትራ። ኦኬ፣ ተጋድሎ ሓርነት ኤርትራ ከየጠንቀቐት ኣይትቐትልን እያ። እቲ ሓደ ጽቡቕ ዝነበረ ናይ ተጋድሎ ሓርነት ኤርትራ ከየጠንቀቐት ኣይትቐትልን እያ። ሰለስተ ደብዳቤ ከይተሰደደሎም ናይ መጨረሽታ ናይ ተሳልሰይቲ ናይ ተጠንቀቕ ከይሰደደት ኣይትቐትልን እያ። ኤጋል ትግራዋይ ድዩ ኣምሓራይ ድዩ ዋላ ዝኾነ ኣንጻር ህዝቢ ኤርትራ ዝሰርሐ ከየጠንቀቐት ስጉምቲ ትወስድ ነይራ። እዚ ከዓ እቲ ደኹርዕ፣ እቲ ሕጋዊ ዝኾነ ኣገባባት፣ እዚ ከዓ ብጣዕሚ ይሕብነኒ፣ ብጣዕሚ ይሕብነኒ ነይሩ። እቲ ኣብ ጸላኢ ኮንካ ምስራሕ እውን ኣየፍርሐናን፣ ዋላ ሓንቲ ኣየፍርሐናን። ኣዝዩ ረቂቕ ናይ ተጋድሎ ሓርነት ኤርትራ ኣሰራርሓ ኣዝዩ ረቂቕ ነይሩ። እቲ ዝግበር እቲ ኮራኩር ናይ ዓረብ ደም ተኸደና ክብል ዝበሎ ተስፋ ልኡል ዝተቐንጸለላ እዋን ከዓ እዚኣ ከዓ ደስ ዘብል። በዓል መን ነይሮም ንላዘብ ሓፍተይ ኣብቲ ቀንዲ ስርሒታት ሲ፣ ኣብ ውሽጢ ዓዲ ይኹን ኣብ እንታይ ሽሙ፣ ብፍላይ ኣብ ከምዚ ንህዝቢ ሕኒኡ ኣብ ምፍዳይ ዝዋስኡ ዝነበሩ ገለ ብጀግንነቶም ብጣዕሚ ትድነቕሎም ትዝክርዮም ኣሕዋት፣ ሎሚ እዞም መንእሰያትናስ ከምኦም እንተዝኾኑልና ኢልኪ ትቐንእሎም ኣሕዋት ኣብቲ ናይ ሽዑ ግዜ ሲ እስኪ በዓል መን ይኾኑ እስከ ንገርና ቁሩብ ናቶም ዛንታታት ኢልኪ ተዘክሮታት እስኪ ምለስና። ሓደ ሓድሽ ወልደገርግሽ እዩ፣ ሓደ ዓንዳይ፣ ሓደ ሃብተ፣ እዚኦም ስውኣት እዮም። ኣብ ክብሪ ጸላኢ ዝተሰውኡ እዮም። እቲ መስዋእቶም ግን ናጽነት ስለ ዘምጽአ የኹርዓኒ እምበር ኣይሕዝነንን። ሓደ እውን ዝኸድዐ ነይሩ፣ ንፈዳይን መሳርሕትና ዝኸድዖም ነይሩ። ፋንኤል በሃል በቲ ዝገበሮ ክድዓት እሱ ግን ተጋድሎ ሓርነት ኤርትራ ካብ ማእከል ከተማ ወፂኣ ኣብ ንደገ ወፂኣ ረሺናቶ ማለት እዩ። ስለምንታይ ኣዝዮም ብሉፃት ብፆት ስለ ዝቐተለ። እዚ ዝከረኒ ሃብተ ለካ ዓንዳይ ሓድሽ ወልደገርግሽ እዚኦም ነይሮም እቶም ጀጋኑ ብሉፃት ተርፉ ኣብ ማእከል ከተማ። Well, thank you, thank you ንላዘብ ሓፍተይ። ናይ ብሓቂ ማለት ከምዚ ክሰማዕ ኣለዎ እቲ ታሪኽና ሲ፣ ዋላ ካብ ባሕሪ ብጭልፋ ገለ ከማን ብዙሕ እዩ። ብማንካ በዛ ንእሽተይ ናይ መዐቀኒ ሽኮር ማንካ ብኡ ናይ ተንከፈን ኣሎ፣ ኣይተጻሕፈን፣ ኣብዚ መንእሰይ ወለዶ ኣይተሓላለፈን። ምክንያቱ ከምኡ ዓይነት ታሪኽ ክትጽሕፍ እንተ ደኣ ኮንካ ብርግጽ ዓበይቲ ትካላት ዘሰልጠንኦም ሰባት ክህልውኻ ኣለዎም። እቲ ግዜ እውን ንኸምኡ ዘፍቅድ ንምርምርን ንስነዳን ዘፍቅድ ግዜ ክህልወካ ክኽእል ኣለዎ። ኣብ ከምዚ ሕጂ ሃገርን ህዝብን እንዳተበታተነ፣ መንእሰይና ዩኒቨርሲቲ ከይረኣየ ኣውሮጳ እንዳኣተወ፣ ኣብዚ ሃገር ኣብ ትሕመሰሉ ዘሎ እዋን ታሪኽ ክትጽሕፍ ኣይኮነን ህላውነትካ ከተረጋግጽ እውን ኣብ ዝኸበደሉ እዋን ኢና ዘለና። ግን ታሪኽ ብመጽሓፍ እንተ ደይተሰነደ ዕዳት ኢና። እቶም ኣያታትና ኣብሻታትና ከምዚ ኸማኺ ኣቦታትና ገና ብህይወት ኣለኹም። ነቲ ታሪኽ ትማል ውዒልኩሞ ሎሚ ኸዓ ክትነግሩሉ ትኽእሉ ስለ ዘለኹም ናይ ብሓቂ ዓቢ ነገር እዩ። ስለዚ እዚ ንገብሮ ዘለና ሎሚ መዓልቲ እውን ይስነድ እዩ ዘሎ። ምናልባት ጽባሕ ንግሆ ዕድል ጌርና ንፉዓት እንተ ደኣ ረኺብና ካብዝን ወዲ ከምዝን ቀናጭቦም እዮም ታሪኽ ኤርትራ ክፈጥሩ፣ ሓቀኛ ታሪኽ ኤርትራ። ስለዚ ኣብዚኣ ከዓ ወተን ሓወይ ሓንቲ ዝረሳዕኹልካ ሓመድ ዓሊ ወዲ ሸኽ ካብቶም ፈዳይን ናይ ከተማ ሓመድ ዓሊ ወዲ ሸኽ ንወዲ ስላንሳ ክቐትል ከዓ ሓመድ ዓሊ ወዲ ሸኽ ከዓ ተሰዊእና። ኦኬ ኦኬ። ሃብተ ኣብ ዕዳጋ ሓሙስ ቁምብላ ተፈንጂራቶ ምስ ብፆቱ ተሰዊኡ። ሓድሽ ወልደገርግሽ ኣብ ማይ ናይ እተን ኣውቶቡሳት ናይ ከተማ ከውፅእ ኣብ ማይ ናይ ተሰዊኡ። ዓንዳይ ኩሎም በዓለያና መልኣከ ተኽለ እውን ኣብኡ እንድዮም ነይሮም ሓቂ ኣብቲ ስርሒታት። ኣነ ንሓድሽ ወልደገርግሽ ነታ ሸንተኳ ተወልደካ ኢላ ዝነበረ ሓድሽ ወልደገርግሽ ንዓቶም ንዕሶም እየ ዝፈልጥ። ኦኬ ኦኬ። ያ ብዙሕ ሰሪሒ መልኣክ ተኽለ ወይ ብዙሕ የርኢ ግን ኣብቲ ናይ መልኣክ ተኽለ ኣነ የለኹም። ኣብ ናይ ሓድሽ ወልደገርግሽ እየ ነይረ። ኣራይ ጽቡቅ ጽቡቅ በቃ። ኣብርሃም ተኽለ፣ ኣብርሃም ተኽለ ከዓ፣ ኣብርሃም ተኽለ ዓንደለይ ከዓ፣ ኣብርሃም ተኽለ ከዓ። እወ። ሳምሶም ሳምሶም ወዲ ቀሺ ኣብ ማይ ተመናይ ምስ በዓል ሓድሽ ወልደገርግሽ ተሰወአ። እወ ኦኬ። እንደልካ ጥቀስ። ቁሩብ እዚኦም መንእሰያት ናይ ሕጂ እቲ ቁሩብ ከማና ክሰርሑ ይክእሉን እዮም ዘብለኒ ቁሩብ መንእሰያት ናይ ሕጂ ሽግር ኣሎ። ስለምንታይ ሽግር ሽዑ ግን ንድሕሪት ዘይትብለሉ ምፀላኢ ኢኻ ትቃለስ ዘለኻ። ቁሩብ ሕጂ ደሰክፎም ክኸውን ዝኽእል ኣነ ሕጂ ኣዝዩ ቀሊል ነይሩ። ሕጂ እውን ክሰርሕ ኣነ ከም ተዓዘብኩ ሕጂ እውን ኣዝዩ ቀሊል ነይሩ ኣብኡ ኮንካ ክሰርሕ። ግን ምናልባት እቲ ነንሕድሕድካ ስለ ዝኾነ ዝፀልእዎ ዋላ ክፈልጥ ኣይክእልን እምበር ሕጂ እውን ቀሊል እዩ። ኣነ በቲ ዝነበረኒ ክስታይ ከ ኣይምመስለክን ዶ ንላዘብ ሓፍተይ? ኩሉ ግዜ ሲ እቲ ቀደም ቅድሚ ሱዳን ምብፃሕካ ኣማራፂ ነይሩ፣ ቅድሚ ኢትዮጵያ ምብፃሕካ ኣማራፂ ነይሩ። ብባርካ ተኸይድካ ብሳሕል ተኸይድካ መሕደሪ ነይርካ፣ በዓቲ ናይ ኣሕዋትካ ነይርካ፣ ኣናብስ ብኔው ኮይኖም ደጓዝሙሉ ነይርካ። ኩርዓትካ ኣብ ክንዲ ስደት ኩርዓትካ ኣብ ምግዳል ኣብ ደጀን ነይሩ እሞ እዚ ዘይምንባሩ እውን ሓደ ፀገም ዶ ክኸውን ይኽእል ኮይኑ ስምዓኪ? እዚ ከምኡ ዓይነት ከምቲ ናታትኩም ዝነበረኩም ዕድል ሎሚ ኣብዛ ሕጂ ዘላ ኤርትራ ከምኡ ዓይነት ደጀን ክፍጠር ዘይምኽኣሉ፣ ናይ ሓርበኛ ደጀን ክፍጠር ዘይምኽኣሉ፣ እቲ መንእሰይ ክጽጋዓሉ ዝኽእል ጎቦ ዘይምህላውሲ ቁሩብ ነቲ ቃልስና ዝሃሰየ ዶ ኮይኑ ስማዓኪ? እሱ ሓደ ከዓ ኣርዒድዎ እዩ ስራሕ። ኣርዒድዎ እዩ እምበር ሕጂ ክግበር ምተኻእለ ይብል። ኣነ ኣይምፀገመን ይብል። ማለትሲ፣ ኦኬ፣ ነንሕድሕድካ ስለ ዝኾነ ሕጂ ከቢድ እንድዩ፣ ካብ መጠን ንላዕሊ ከቢድ እዩ። ግን ዝኾነ መንገዲ ክገብር ዝደለየ ክገብር ምኽኣለ እዩ። እቲ ክገብር ዘይክእለሉ ምኽንያት ግን እንታይ ኣሎ መስለካ? መን እዩ መሳርሕትኻ ይትፈልጥ ሕጂ? መን እዩ ምሳኻ ክሰርሕ ዝኽእል ኣይትፈልጥን ኢኻ ሕጂ። ከቢድ፣ እቲ ዝኽብዶ እሱ እዩ። ጎተና ሓወይ። ያ፣ ሓቂ ከለኺ። ያ፣ ጽቡቅ እዩ። ኖ፣ ኖ። ገለ ትምልእሉ ተለኪ ከም መዛዘሚ ናይዚ ሎመዓልቲ ዘሎ ተኣሽሙ። ምናልባት ኣብዚ ሕጂ ነዚ መንእሰይ እስከ ብተኣሽሙስ ኣይተኻእለን፣ ፊት ንፊት ኣይተኻእለን። ኣብ ደገ ኢና ዘለና ሕጂ ኩላህና። ኣብዚ ሕጂ ዘለናዮ ኮይንካ ምናልባት ብዙሕ ነገራት ኢና ንርኢ ዘለና። ኩሉ ንስኺ እውን ተስተብህልሉ ከም ዘለኺ ርግጸኛ እየ። ኣብ ክንዲ ናብቲ ቀዳምነታትና ምትኳር፣ ሓደ ሓደ ግዜ ዝተሓለልና ህዝቢ ክንመስል፣ ካልእ ንዓና ዘይጠቕሙና ኣማራፅታት ሃሰው ንብል ንውዕል ኣለና። ሓንሳ ቅድሚ 2000 ዓመት ታሪኹ ዘብቅዐ ኣግኣዚ ክንብል፣ ሓንሳ በቃ ብትግራይ ትግርኚ ክንብል፣ ሓንሳ ኮታ ነቲ ትማል ዝተገብረ ዘኹርዕ ታሪኽ ምትኳስ ከም ጀግንነት ዘይቁፀረሉ ጌርና ክነቕርብ፣ ተኩስ ዓድኻ ምቁፅፃርሲ ከም ናይ ጀጋኑ ውዕሎ ከም ዘይኮነ ጌርካ ዝሕሰበሉ እዩ ዘሎ። ከምዚ ዓይነት እዩ እቲ መንእሰይና ክስበኽ፣ ብከምዚ ዓይነት ክምረዝ እዩ ዝድለ ዘሎ ክብከል። ሕጂ ነዚ ብኸመይ ትምክትዮ እስኺ ከም መዛዘሚ? እዚ ዕድላት እዚ ክርከብ፣ እዞም ኣንድነት ዶ እዞም ገለ ዶ ዝመፁ ዕድላት እዚ ክርከብ፣ እቲ ኣብ ዓድና ዘሎ ጉጅለ እንድዩ እዚ ዕድላት እዚ ከፊቱ ዘሎ። ኣብ ከምዚ ንክበፅሕ ህዝቢ ኤርትራ እቲ ጉጅለ እዩ። ኣነ እቲ ጉጅለ እንተትልብም ዋላ ብል ሕጂ እንተትልብም እውን ናብ ህዝቢ ተተሕልፎ እቲ ስልጣን። ኣነ የውድቕ ኣለኹ ናብ ህዝቢ እንተዝብል ሽም ረኸበ። ካብኡ ሓሊፉ ተሪፉ እዞም ኣንድነት ዶስ እዞም ኣጋእዝያን ዶ ድቡ ዋላ እንተደይተዛረብናሎም ንዒቕና ሒኽና ቱፍ ተበልናዮም እንተደይተዛረብናሉ ይሓይሽ ብል። ክንደግሞ ይብልና ንሕና። እቶም ኣንድነት ድቡ እቶም ኣጋእዝያን ድቡ ኣይንድጎሙ፣ ውልቀ ሰባት እዮም ቁንጣሮ እዮም። ኣይንድጎሙ። ዳሕራይ ካብ መብዛሕትኡ ከዓ እዞም ተጋሩ እቲ ሕግግብ ድብልዎ ደለዉ ንሳቶም ዘበግስዎ ደለዉ ዳ እምበር ውሑዳት ኤርትራውያን ክህልዉ ይኽእሉ እዮም ኣብኡ። ግን እዚ ጸገም ናይ ተጋሩ እዩ። ስለዚ ነዚ ተደይ ተዛረብናሉ እቲ ደሓሸ እዩ። እዚ ከዓ ክንሰልጥ ኣለና፣ ክንቅልጥፍ ኣለና ባህሊት እያ። ክንቅልጥፍ ኣለና፣ ሓድነትና ከነትርር ተቃወምትና ይኹን እቶም ዝድግፉ ዘለዉ ከዓ ኢሳያስ ሓደ ሰብ እዩ። ሕጂ ኣሎ ጽባሕ የለን። ሃገርን ህዝብን ግን ነባሪ እዩ። ንሃገርናን ንህዝብናን እንተንሓስብ ዋላ ከም ዝድግፉ ኣሕዋተይ ይኹን ንሃገርናን ንህዝብናን ንመጻኢ ዕድልናን እንተንሓስብ ዶ ኣይምሓሸን ካብ ንሓደ ሰብ ከነኽብር? ህዝቢ ኤርትራ እኮ ተቃሊሱ ናጽነት ምጽኡ ኢሳያስ ኣይኮነን። ኢሳያስ ኣብቲ ቃልሲ ነይሩ እያ። ግን ደሙን ደቁን ሂቡ ደምጾ ናጽነት ህዝቢ ኤርትራ እዩ። ስለዚ ክንሰልጥ ኣለና እዩ። እንድሕር ደይ ሰሊጥና ዕድላት ኣለዎም እቶም ከምኡ ዝደልዩ። ክንሰልጥ ኣለና ባህሊት እያ። ተሰሊጥና ኩሉ ክዕጸ እዩ። ከምዚ ደሚቑ ደሎ ሕጂ በዓል ናጽነትና ከምኡ ድሚቕና ሓድነትና ከዓ እንተትሪርና ክንሰልጥ ኣለና፣ ክንቅልጥፍ ኣለና። ነዝን ከምዝን ዕድላት ክንህቦ የብልና ባህሊት እያ። ክንሰልጥ ኣለና። ዳሕራይ ከዓ ናይ መጨረሽታ እንቋዕ መበል 2018 በዓል ናጽነትና ዮሃና ዮሃና ይብል። ከይደንጎና ከዓ ሃገርና ባዕልና ኣብ ህዝቢ ተረኪባ ቆጽሊ ደንበረሉ ህዝቢ ኤርትራ ንዕኡ ዝኸውን ክመርጽ ትምኒተይን ጸሎተይን ክንሰልጥ ኣለና ግን ይብል ኣነ። እንተደይ ሰሊጥና ጉዳይና ኩሉ ክሕምብሰሉ እዩ። ክንሰልጥ ኣለና። ንድንጉለና ይብል ኣነ። የሰክፈኒ፣ እቲ ምድንጓይና ካብ መጠን ንላዕሊ የሰክፈኒ። ስለምንታይ ኩሉ ኢዱ ከእትወሉ? እዞም ተጋሩ ብዙሕ ኣሎ ዝበሃል ገንዘብ እውን የፍስስሉ እዮም። ነዚ እዞም ኣንድነት ድብሉ፣ ነዞም ኣጋእዝያን ድብሉ፣ ሓደ ሓደ ቁንጣሮ ስጋ ኣባላቶም እውን ይህብዎም እዮም። ምእንታን ከዳቕሉ ብዙሕ ነገር እዩ ዝስርሓልና ዘሎ። ተደይ ሰሊጥና ጎተና ሓወይ፣ ኣሕዋተይ ኩልኩም ትሰምዑኒ ዘለኹም ተቃወምትናን ደገፍትናን፣ እንተደይ ሰሊጥና ኩሉ ኢዱ ክእትወሉ እዩ ጉዳይና። እሞ እንቋዕ መበል 2017 በዓል ናጽነት ኣብጽሓና። ዮሃና ይብል፣ ንዓመታ ከዓ ኩላህና ኣብ ነውዕሎ ይግበረና እዩ። ይቐንየለይ። ምስ ሓደ ቆጽሊ ዘንበርናሉ መራሒ ኩላህና ኣብ ሃገርና ከነውዕሎ ከዓ ጸሎተይን ትምኒተይን እዩ። ኣሜን፣ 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 ኣሜን። ክብርቲ ሓፍትና ንላዘብ። እስከ ኩላትና፣ ኩላትና እስከ ንሓፍትና፣ ነዛ ዋዕሮ ሓፍትና እስከ ብጽቡቕ ጌርና ነውርዳ፣ ብፍየሪ ጌርና። እስከ፣ እስከ ኩልኻትኩም፣ ኩልኻትኩም እስከ ኣዕንብብዋ፣ ዕምባባ ሓፍትና እያ። ናይ ብሓቂ የቐንየልና፣ የቐንየልና፣ የቐንየልና። ጽቡቕ፣ ናይ ብሓቂ ከምዚ ዓይነት ሃገራዊ ታሽዊ። ናይ ብሓቂ፣ ሕጂ ተቓላሲት ቀዳሚ ተቓላሲት ተቓልሲ ኣብ ደም ከኣትዩ እንድዩ። ናይ ብሓቂ ተባዕ ፈዳኢን ኮይንኪ ተገልግሊ ነበርኪ። ናይ ብሓቂ ዘሐጉስ ነጥብታት እቲ ሃሪምኪ። የቐንየልና። ኣይትስኣኒ። ሕራይ፣ ኣይትስኣኒ። እሞ መወራረዲ ዶ ሓንቲ ግጥሚ ክንገብር ቅድሚ ናብ ካልእ ፕሮግራም ምሕላፍና? ሕራይ፣ መወራረዲ እሞ ሓንቲ ግጥሚ ክንገብር፣ ከምኡ እውን መተሓሳሰቢ ክበካ ከይወረድኩ ከለኹ፣ ኣያ ተኽሉ መሓሪ ኣሎ፣ ካብቶም ገዳይም ተጋደልቲ፣ ካብ ኣገልግሎት ከማን ጽምብር ተበልና፣ ሓውና ሰናይ እንድሕር ጥዕመካ ኮይኑ፣ ንክልቲኦም ተታሒዞም ተተሓንቆም። በቃ፣ በቃ፣ ኣቦ ገዛ እንድዩ ተኽሉ መሓሪ እሞ። ኣቦ ገዛ ኣሎ፣ ኣቦ ገዛ ኣሎ፣ ሰናይ። ኣቦ ገድሊ ጥራይ ኣይኮነን፣ ኣቦ ገዛ ሕድሪ ጀጋኑ እውን እዩ። ስለዚ እሱ ዘይብሉ እሞ ኣይከውንን። ክብሮም ኣበይ ኣሎ? ክብሮም ኣየናይ ክብሮም ጎብለል። ኦኬ፣ ሕራይ፣ ሰናይ ኢድካ ሓፍ ኣብል እንድሕር ተኣሽሙ ኣለኻ ኮንካ። ያ፣ ንዓኻን እሞ በሉ፣ ቅድሚ ናብኡ ምሕላፍና እምበኣር ሓንቲ ግጥሚ እሞ ክንገብር፣ ደሓር ሕራይ፣ ሕራይ፣ እዋ፣ ድሕሪ እታ ግጥሚ ማለት እዩ። ናይ ግጥሚ ክእለት ዘለኩም፣ ግጥምታት ዘለኩም ወይ እውን ሃገራዊ ነዚ በዓል እዚ ከንጸባርቕ ይኽእል እዩ ትብልዎ ግጥምታት እንተ ደኣ ኣለኩም ኣሕዋት፣ ኩልኻትኩም ነቶም ኣድሚናት እንዳሓበርኩም በብተራ ናብዚ ክቐርብ ይኽእል እዩ። እንዳመናጎና፣ እንዳመናጎና ምስቲ ፕሮግራም ነዚ ዝያዳ ነዚ መዓልቲ እዚ ምዕሩግ ንምግባር ጥራይ ብዘረባ ኣይኮነን፣ ብዜማታትና፣ ብግጥምታትና፣ ብኩሉ ሃብትና ነዚ መዓልቲ እዚ ምዕሩግ ጌርናዮ ክንውዕል ኢና። ክነማዕርጎ ኢና። ዋላ እኳ ጎዲልና እንተሃለወ፣ ዋላ እኳ ምሉእ ነጻነት እንተዘይኮነ፣ ግን እቲ መሬታዊ ነጻነት እውን ብቐሊል ክንጥምቶ ንኽእል ኣይኮነን። ንዕኡ ኸዓ ዝግብኦ ዋጋ እኳ ክንህቦ ተዘይከኣልና፣ ብዓቕምና ግን ክንጽምብሎ ኢና። እቲ ምሉእ ነጻነት ግን ሰብኣዊ ሓርነት እንኮላይ ዝተማልኣሉ ነጻነት ግን ብርግጽ ብቃልስና ክረጋገጽ ፍሉጥ ናይ ግዜ ሕቶ ጥራይ እዩ። ከምኡ ምስ ኮነ ኸዓ ኣብዚ ዘይኮነ ኣብ ፓልቶክ ኣብ ዓድና ከምቲ ባህልና ብኸበሮን ብእምብልታን ተሓምበለ ንብለሉ መዓልቲ ኣይ ቲንክ ርሑቕ ከም ዘይከውን ኣነ ናይ ኩሉ ግዜ ትምኒተይ እዩ። ሕጂ ግን ናብታ ግጥሚ ከሕልፈኩም ምናልባት። ሕራይ፣ ድሕሪ እታ ግጥሚ ይጽበዩኻ ኣለዉ። ኣያ ተኽሉ መሓርን ሰናይን ኣለዉ እሞ ንክልቲኦም ክትቅርቅሮም ኣብ መንጎ ናባኻ። ሕራይ፣ ሕራይ፣ ሕራይ። እዛ ግጥሚ ንገጠምቲ እውን ክብሪ ክንህብ ስለ ዘለና፣ ሓደ ካብዞም ካድረታትና፣ ገዲም ተጋዳላይ ረድኢ ክፍለ ባሻይ እሱ ዝገጠማ እያ። ምናልባት ናይ ሎም መዓልቲ ዘይተንጸባረቕ ክትከውን ቅድሚ 3 ዓመት ቅድሚ ገለ ክትከውን ትኽእል። ሎሚ ምሸት ግን፣ ሎሚ ምሸት እውን ምስ ኣዝዩ ውዑይን እዋናውን ግጥምታተይ ምሳኹም ኣለኹ ኢልና ኣሎ። ሎሚ ምሸት ክንጽበዮ ኢና። ካብ ስራሕ ምስ ወፀ ምሳና ከምስ እዩ። ንግዚኡ ግን ሓንቲ ካብቲ ኣቐዲሙ ዝገጠሞት ግጥምታት ካብኣቶም ሓንቲ ከስማዓኩም እየ ማለት እዩ። ወርሒ ጉንበት፣ ጉንበት ተሰካሚት መጽዓኛ፣ ኣይፈልጠክን ዝብል ገበነኛ። ጉንበት ጓል ኣዳልና፣ ኣቲ ዕለት ዘይትኣርግ ዘይተውስእ ሽበት፣ ኣደ ጅግና በዓልቲ ቀለበት፣ ዓውደ ዋርሕ ብደም ዝተጻሕፈት። ኣይፈልጠክን ተለ ዘይወዓለ፣ ኣነስ ስልጥ እየ ወዲ ክፍለ፣ ብህፃነይ ምሒለ ጥሒለ፣ ዓቐብን ቁልቁል ተፈቲለ። መንእሰይ ኣኽብራ ወላዲትካ፣ ወርሒ ጉንበት ኤርትራ ሃገርካ፣ እትረፍ ውሉድ ጓና እኳ ኣሚኑ፣ በዓል መን ምዃኖም እቶም ጀጋኑ፣ ሓቂ ፈሪሁ ትምክሕቲ መኺኑ፣ ኩምራ ሓሶት ዝገዝኦ ስኢኑ። ወርሒ ጉንበት ናይ ውጹዓት ሸደድ፣ ክንደይ ዘይጠለሙ ከይትውለድ፣ ጸላእትኺ ጀሚሮም ሸበድበድ፣ ልሕጺ ሒዞም ዝተበትከ ገመድ። እምን በሎም ሓሶት ዝምድሩ፣ ፈሊጣውያን ታሪኽካ ዝቐብሩ። በቕሊ እንተሰረርና ሰብ ሓለንጊ፣ ኣብ ባይቶ እንተቖምና በርጊ፣ እንተተጎምጎምና ቅጭን ፈርጊ፣ እንተተማጎትና ደብተር ሕጊ። ጥፉእ ሓዊ ብሕጂ ከኣጉዱ፣ ናይ ድኹማት ቀሸም ከንበድብዱ፣ ወርሒ ጉንበት ገለ ተወሊዱ፣ ከም ኣመሎም ይስገዱ። ኣነስ ኢደይ ሂበ ኣሰይ፣ መተካእታ ረኺበ ንእሰይ። ቃልሲ ውጹዕ ረሲዖም ሰረቱ፣ ብነጸላ መንደቕ ዝምጉቱ፣ ኣርዒድዎም መንእሰይ ከቲቱ፣ ናይ ይፍለጥ ብልሓቱ። ናጅሊ ስቕ እንተልናስ ተገበርና እኽሊ፣ ጉንበት ንገርዮ ትማሊ፣ ቀምሽ ውሽጦም ክወጽእ ብላዕሊ። መንእሰይ ተለዓል በል እምብለይ፣ ደግሲ ኣለዎም በዓል ጠለይ ጠለይ። እንተበልኩ ኣነ ሓጺሩኒ፣ ተደቢሩ ይስዕስዕ ጉዳም ግኒ፣ ሬሳ ቀደም ኣሎ ገና ኣይሞተን ይብለኒ። መንእሰይ ተዓጠቕ ተበራበር፣ ወርሒ ጉንበት ምስክርካ ግበር፣ ኣይጠፍኡን እዮም ሕሞም ዒደር፣ ዓይኒ ክፈት ኣይትበል ደንበርበር። መንእሰይ በዓቶም ኣለልያ፣ ጎተና ሸፋቱ ሰፈር ሕብያ። ሎምስ ድማ ክመጹ ብጉንበት፣ ናውቲ ሰውራና ዝጸረበት፣ ማሕረሻ ጀጋኑ ሓያል ስበት። እንታይ ከ ዘይገብር ዓቕሊ ጽበት። ዋዛ ኣይኮነን ናይ ጉንበት ትምህርቲ፣ ኣስተውዕል ርእሰይ ሕጹር ዛርቲ፣ ሕዱር ዛርቲ። ኣይበለዩን ናይ ሓሶት ፈለስቲ፣ ኣለሊኻ ፍለጥ መጋይሽቲ። ሓንቲ ሂቦም ዝወስዱ ሰለስተ፣ ንመን ኢኹም በሎም ወዲ ኣይተ። የቐንየለይ፣ ብሩኽ ምሸት። ቁሩብ ዓይነይ ስለ ዝፈዝእ። ኦኬ። ኦኬ፣ ሕራይ። ያ፣ ከምኡ ጌርና ግጥምታት ክህልወና እዩ ብዙሕ። እሞ ክልተ ኣሕዋትና፣ ኣያና ተኽሉ መሓርን ኦኬ፣ ሓውና ሰናይ ኢድካ እሞ ሓፍ ኣብል ክቡር ሓው። ሰናይ ኢድካ ሓፍ ኣብል። ሰናይ ኢድካ ሓፍ ኣብል እሞ ንክልቲኦም፣ ተኽሉ መሓሪ እኮ ኣሎ። ሰናይ ኣውፅያት። ኦኬ፣ ሕራይ። ሬድ ኦፍ ገብረልካ እሞ ናባኹም መድረኽ ሰለስቲኹም። ኦኬ፣ ሕራይ። ዋ፣ ግርም ከ ክቐሪብክለይ ከኣ ሓድነትና፣ ኣቦን ወድን ኢኺ ቀሪብክለይ ክልቲኦም። እቲ ሓደ ኣውራሲ፣ እቲ ሓደ ወራሲ፣ ዓቢ ነገር እዩ፣ ናይ ብሓቂ። ስለዚ በያና ክጅምር እየ ማለት እዩ። ኣያና ተኽሉ መሓሪ፣ ነዛ መዓልቲ እዚኣ ብኸመይ ክትገልጻ ትኽእል? ብርግጽ ካብቶም ኣለውና ንብሎም ገዳይም ተጋደልቲ፣ ሓርበኛታት፣ ሎሚ እውን ካብቶም ኣለውና ዝብሎም ዓበይቲ መምሃራን ናይዚ ገዛ ኢኻ። ኩሉ ግዜ ሕልናኻ ምስ ቃልሲ እዩ። ካብ ቀደም፣ ካብ ግዜ ቁልዕነትካ፣ ሕጂ እውን ገና ኣብ ግዜ ሽምግልነትካ፣ ስቲል ነዛ ሃገር ትማሊ ከፊለ ይኣኽለኒ ይበልካ እውን ገና ትኸፍል ኣለኻ። ምስ ደቅኻ፣ ትማሊ ምስ መሰቱኻ፣ ሎሚ ኸኣ ምስ ደቅኻ ገና ንፍትሒ ትደሊ ኣለኻ። ስለዚ ነዛ መዓልቲ እዚኣ፣ እቲ ትማሊ ዝወፈርካሉ ገና ብንግህኡ፣ ሎሚ ኸኣ ጸሓይ ኣብ ዕራርቦ ወይ ኣብ ቀትሪ፣ ክልቲኡ ክትሪኦ ከለኻ፣ ብኸመይ ክትገልጾ ትኽእል? እቲ ናይ ንግሆ ገስጋስካን እዚ ናይ ሎሚ ዘሎ ኣብ ሽምግልነት ግዜ ኮንካ ትቃለሰሉ ዘለኻ ቃልስኻን ብምዝማድ፣ እስከ ነዛ መዓልቲ እዚኣ ከመይ ትገልጻ? ቃልካ ክንሰምዕ። የቐንየለይ። ሰላም ጎተና፣ ኣለኹ ዶ መስመር መጀመርያ ኣብ መስመር ኣለኻ። ክህሉ ተስፋ ይገብር። ሰምዓካ ኣለና። ሰምዓካ ኣለና። ጽቡቕ ሰምዓካ ኣለና። ኦ፣ ግርም፣ ግርም። ሕራይ ሰላም ኩልኹም ብሓበራ። ሰላም ጎተና፣ ከመይ ቀኒኻ? ሓንቲ ተጸሊእዎ ድዩ ገለ ክብል ቀንየ እሞ፣ እንቋዕ ድምጽኻን ደሃይካን ሰማዕኹ። ኣለና፣ ኣለና፣ ኣጆኻ፣ ኣለና። ግርም፣ ግርም። ኣለና። ብመጀመርያ በዚ ተባዕ ሃገራዊ ሩም ክጅምር፣ ኣብ መስመር ኣለኻ፣ ቁሩብ ድምጺ ትገብረለይ ኣላ መስለኒ ጎተና እሞ። ሕራይ፣ ሕራይ፣ ጽንሓኒ በል፣ ክወርድ እየ፣ ክወርድ እየ። መጀመርያ በዚ ሃገራዊ ሩም፣ ሕድሪ ጀጋኑ ኤርትራ እንቋዕ ሓጎሰና ንመዓልቲ ናጽነት ክብሎ ይፈቱ። ካባኻ ካብቲ ዘለካ ካብኡ ስለ ትብገስ። ደሓር ነቲ ናብቲ ዝዓበየ ጎድንኻን ናብቲ ዝዓበየ ዓቕምኻን ተስፋሕፍሕ። እዚ ሕድሪ ጀጋኑ ሩም ንኹሎም ካብ ኣመሓደርቲ ሱፐር ኣድሚናት ወድኹም ጓልኩም ብሓባር ብሓያል ኒሕ ከተካይድዎ ዝጸናሕኹም ንስለ ዘረባን ንስለ ጸርፍን ዘይኮነ፣ ሃገራዊ ኒሕን ሃገራዊ ፍቕርን ስለ ዘለኩም ብኹሉ መዳይ ክትቃለሱ ኢኹም ጸኒሕኹም። እቲ ቃልስኹም መዕረፊ ክግበረሉ እዩ ሓደ መዓልቲ። ክሳብ ሕጂ ክትከድዎ ዝጸናሕኹም ሃገራዊ ትብዓት ካብቲ ትርግታን ልብን ናይ ህዝቢ ኤሪትራ ከይወጻእኹም ክትሰርሕዎ ዝጸናሕኹም ስራሕ ከየመጎስኩ ኣይሓልፍን። ዮሃና ድማ ይብለኩም። ርሑስ በዓል ናጽነት። እዛ ሎሚ ኣብ ዝተፈላለየ ጽፍሒ ናይ ስደት ዓለም ኮንኩም ተብዕልዋ ዘለኹም፣ ጽባሕ ኣብ ቅርዓት ዓድኹም ነዚ ኣባይ ጉጅለ ጉሒፍኩም ብባይቶን ሕግን እንዳባ ዝዳነየ ናትኩም ስርዓት፣ ናይ ህዝብኹም ስርዓት ክትተኽሉ፣ ኣብ ቅርዓትኩም ድማ ክትዘሉላ ብልቢ ይምነየልኩም። ካልእ፣ እዚ መዓልቲ እዚ ኩልና ከም ንፈልጦ ናይቶም ዝቕንዘውን ካልእ ፖለቲካዊ ኣጀንዳ ዝሰርሑን መዓልቲ ኣይኮነን። ናይቶም ደቃ ዝወደቁ፣ ዝተወፈዩ፣ ዝተበጀዉ ኤሪትራውያን ደቃ ኣበይናይ ገድሊ ብዘየገድስ ንስለ እዛ ሃገር እዚኣ ዝተጋደሙላ ጀጋኑ ተጋደልቲ ኤርትራን ኤሪትራን ንዕኡ ዝምልከት በዓል ሃገራዊ ታቦት በዓል ኤሪትራ እዩ። ብኸመይ ትገልጻ እዛ መዓልቲ እዚኣ ደልካኒ? ልዕሊ ሃገራዊ ታቦት ክገልጻ እውን ኣምበይ ምኽኣልኩን። ብናተይ ብቃንዛ ናይቶም ናጽነትን ሃገርን ዝሸጡ ዘለዉ ዘይኮነስ፣ ብዋጋ ናይቶም ጀጋኑ ኤሪትራውያን ዋጋ ከፊሎም ናጽነት ዝኾኑ። ስለዚ ከመይ ኢልካ ኢኻ ከምኡ ትብል? ኣብዚ ሰዓት እዚ ስደት ደየሎን ህዝብና? እንድሕሪ ሰኒፍና ደኣ መዋእልና ክንስደድ ክንነብር ኢና እምበር። ተጋዳላይን ናጽነትን ስለ ዝሰነፈን ዝሓመቐን ኣይኮነን። ንሕና ስለ ዝሰነፍና ግን ንስደድ ኣለና። ስለዚ እቲ ናጽነት ኣብ ትሕቲ ዝኾነ ይኹን ኩነት፣ ኣብ ትሕቲ ዝኾነ ይኹን ጽቡቕን ሕማቕን፣ ጥዑይን ዘይጥዑይን ኣምጺእኻ እትዛረበሉ ኣይኮነን። ተፈጸመ እዩ። ተፈጸመ። ውዱእ ነገር ናይ ህዝቢ ኤርትራ ብዋግኡ ውዱእ ነገር ዝገበሮ ጉዳይ ስለ ዝኾነ፣ ኣብ ውዱእ ነገር ናጽነት ኤሪትራ ካልእ ቋንቋን ትርጉምን የብሉን። ተወዲኣ እኮ እያ። እቲ ጽቡቕ፣ እቲ ሕማቕ፣ ጉዳይ ናይ ህዝቢ፣ በትሪ ናይ ህዝቢ፣ ዓቕሚ ናይ ህዝቢ ኣብ ትሕቲ ሕቶ ናይ ህዝቢ እዩ። እንተ እቲ ተልእኾ ናይ ተጋዳላይ ይኹን ወላ እታ ናጽነት ትበሃል ተሰሪሓ ተፈጸመ። ስለዚ እዛ በዓል ናይቶም ዝቕንዘው ይኮኑን ክብል ከለኹ ካብ ቀሊል ተበጊሰ ኣይኮንኩን። ካብቲ ዘሎ ኩነታት ተበጊሰ እየ። ናይቶም ብኤሪትራ ዝሕበኑ ደቃ፣ ናይቶም ኣለና ዝብሉ ደቃ፣ ናጽነት እኮ ኣብ ምልክት ሕቶ ትኣቲ ይኮኑን ዝብሉ ደቃ፣ ዝኾርዑን ዝሕበኑን ደቃ፣ ብናቶም ቋንቋን እምነትን እየ ዝዛረብ ዘለኹ። ብቋንቋቶም ዝቕንዘውን ካልእ ሕማምን ሽግርን ዘለዎም ግን ንዕኦም ይምልከት ኣይምልከተናን እዩ። እቲ ስርዓት ስለ ዘሎ ተጋደልቲ ብኣምፂኦምልና እዛ መዓልቲ እዚኣ ባርነት እያ፣ እዛ መዓልቲ እዚኣ እያ፣ እዛ መዓልቲ እዚኣ ጸላም እያ ተበፂሑ ኣሎ። እቲ ሽግር ካባና ንላዕሊ ፈሊጦሞ፣ እቲ ሽግር ልዕሌና ከይዶሞን ዓቂኖሞን ኣይኮኑን። ናጽነት ግን መዐቀኒ ሽግር ኣይኮነትን። እቲ ከምኡ ዝብል፣ እቲ ጸላም እያ ዝብል፣ እቲ ገሃነም እያ ዝብል መዐቀኒ ናቱ ክዛረብ ግን ናቱ ዓቕሚ ስለ ዝኾነ ካልእ ቋንቋ ይብሉን። ናጽነት ኣይንታይን እያ፣ ቃንዛ እዩ ናቱ። ስለዚ እዚ ስርዓት እዚ ሎሚ ኣሎ፣ እዚ ስርዓት እዚ ሎሚ ኣሎ፣ ጽባሕ ግን የለን። እዚ ስርዓት እዚ ሎሚ ኣሎ፣ ጽባሕ የለን። ናጽነት ኤሪትራ ግን ከምቲ ዝበልክዎ ናይ ደቃ ኮይና ክትነብር ኮይና ክትከውን እያ ዘይኮነስ ኮይና ንዘለኣለም ርስቲ ናይ ዋናታታ እያ። ጽቡቕ መቂሩ እኳ ናጽነት እትብሎ ከፊኡ እኳ ባርነት እትብሎ ይኮነን። ናይ መሰልካን ሓርነትካን ዋና ንስኻ ኢኻ። እንተ እታ ናጽነት ትበሃል ካብ ገዛእ ሰንሰለታውያን መግዛእቲ ሓይልታት በታቲኾምን በጣጢሶምን ጀጋኑ ኤሪትራውያን ናይ ደቃ ሰሪሖማ እዮም። ስለዚኣ ብዙሕ መግለጺ ኣይክህልወኒን እዩ። ካልእ ክሰግር እየ፣ ዝተረፈኒ እንተልዩ ከዓ ደሓር ምልእ ተብልዎ። እቲ ዮሃና ይወዳእኽዎን። ዮሃና ብሩምና ጀሚረ እንቋዕ ሓጉሰካ ህዝቢ ኤርትራ ኢለ ኣለኹ። እንቋዕ ናጽነት መበል 27 ዓመት ኣብቅዓካ ኢለ ኣለኹ። እዚ ዘሎ ሕሱም ኣባይ ጠላም ጉጅለ ኣብ ትሕቲ ናትካ ዓቕምን ኣብ ትሕቲ ናትካ ቅልጽምን ዝነብርን ዝህሉን እዩ። ንስኻ ዋና ፍትሒ፣ ንስኻ ዋና ሃብ፣ ንስኻ ዋና ናጽነት። እዚ ስርዓት እዚ ናይ ኩሎም ጀጋኑ ተጋደልቲ ናይ ገድሊ መስዋእትነት ሰሪቑ ብጀይካይ ካልእ የለን ኣነ እየ እንተበለ ካብ ሓቂ ዝሃደመ ሓቂ ዘይብሉ እዩ። ዋና ንስኻ ኢኻ። ካብ እብራኽካ ዝፈረዩ ደቅኻ ንድሕሪት ዘይብሉ ኤሪትራውያን ፋኖታት ደቅኻ ዘበጅኻ ንስኻ ኢኻ። ሞሳ ድማ ይግባእካ ህዝቢ ኤርትራ። ስለዚ እዚ ህዝቢ እዚ ናተይ ዝብሎ ስርዓት ብባይቶን ብሕግን ዝዳነ ስርዓት ክተክል ብዙሕ ግዜ ክወስደሉ እዩ። ስለዚ እታ ናጽነት ናይ ሓደ ፖለቲካዊ፣ ናይ ሓደ ጉጅለ፣ ናይ ሓደ እንታይ ኣይኮነትን፣ ናይ መላእ ህዝቢ ኤርትራ እያ። ዮሃና፣ እዚ ገድሊ እዚ ብኣልቢኒ ዝጀመረ ብ1961 ብስዉእ ሓምድ ኢድሪስ ዓዋተ ብኣልቢኒ ዝጀመረ ገድሊ ሎሚ ከባቢ ሰዓት 10 ኣቢሉ ታንክታት ኣምሪሑ ብታንክን ብኤምን ካልእ ገዘፍቲ ሓፃውንን ሒዙ ሓምድ እድሪስ ዓዋተ ኣስመራ ኣትዩ። ተፈጸመ። ኣኸለ። ሕጂ ክትሰርሕ ምስ ዘይትደሊ ብዙሕ ኣብ ናይ ጌጋታት ገድሊ ዝህውተት ዝነበረ ዝዝረብ ዝነበረ ኣብኡ ይኮንኩን ክዛረብ ተዘሪቡሉ ስለ ዝኾነ ኣብቲ ናይ ናጽነትና ዘንጸባርቕ ንኽብርታትና ዘንጸባርቕ እዚ ናጽነት እዚ ዝኾነ ይኹን ክዝልፎን ክትንክፎን ብቕዓትን ዓቕምን ዘይብሉ ግን ከኣ ክከላኸለሉን ናተይ ክብሎን ክዕቅቦን ሃገራዊ ሓላፍነት ስለ ዘለዎ ክከላኸለሉ ናተይ ክብሎ ክሕበነሉ ክንየተሉ እቲ ናጽነት ናጽነተይ ክብሎ ናጽነት ናይዞም ጠለምቲ ከም ዘይኮነት ብተግባር ዝርድኣሉ መልሰ ተግባር ዝህበሉ ግዜ እዩ። ርእስኻ ይተድንን ኤሪትራዊ። እዚ ናጽነት እዚ ናጽነተይኒ ምባል ማለት ተሳዒርካ ኣለኻ፣ ንስኻ ኢኻ ስዑር። ጸላሚ ምባል ማለት ንስኻ ኢኻ ጽልሙት። ኣብ ባሕርን ትርክታን ድልየትን ህዝቢ ኤሪትራ ዘየለኻ ንስኻ ኢኻ ምዉት ጸላም ክብል ይመርጽ። ሓቂ ኸኣ ንሱ እዩ። ሓደ ከም ሕሱም ዝተሃርመ ኣይቁንዞን እዩ፣ እህህ እውን ኣይብልን እዩ። ወዲ ኣይተ እዩ ዝብል። ነቶም ዝጠለሙኻን ዝኸሓዱኻን መልሰ ተግባር ክትህቦም ኣብዚ ገዚፍ ታሪኻዊ እዋን ሓደ ስራሕ ንኽትሰርሕ፣ ሓደ መቐይሮ ንኽትቅይር፣ ሓደ ሕድርን ሓላፍነትን ክትሽከም ታሪኽ ይጽውዓካ ኣሎ። ስለዚ ገድልና ዝጀመርኩም ኩልኹም ካብ በዓል ስዉእ ሓምድ ኢድሪስ ዓዋተ ምስ ኩሎም ቶም ትማሊ ኣስመራ ዝኣተዉ ጀጋኑ ደቅኻን ሰራዊትካን ዮሃና፣ ብፍሉይነት ዮሃና ዝብሎም ኣለዉ። ሎሚ ምሳና ዘየለዉ ብኣካል ብሕልናን መንፈስን ግን ወትሩ ካባና ለዩ ጀጋኑ ኣርካ ኣማሒሩ ኣለዉ። ብቀዳምነት ደረጃ ድሕሪ ምጅማር ብረታዊ ሰውራ ዮሃና ምባለይ፣ ድሕሪ ኣስመራ ምእታዉ ዮሃና ምባለይ፣ እዞም ጀጋኑ ተጋደልቲ ኣርካናት ገድሊ ኣብ ማሕዩር ተጠሊሞም ዘለዉ ሎሚ ብኣካል ምሳና የለውን። ብሕልናን መንፈስን ግን ምሳና ዘለዉ ትማሊ ተበጅዮም ሎሚ እውን ዝተበጀውን ስለ ሓቅን ፍትሕን ኤሪትራ ኣብቲ ዘለውዎ ጸላም ዮሃና ይብሎም። ኩሎም ካብ በዓል ቢትወደድ ኣትሒዝካ ክሳብ ናእቶም G15 ካልኦት ፖለቲካውያን እሱራትን ኣዝዮም ብዙሓት ኣሽሓት ተጋደልቲ ህዝባዊ ግንባር ወላ እውን ተጋድሎ ሓርነት ኤርትራ ኣብ ዘለውዎ ናጽነትኩም ኣላ። እቲ ጥልመትን ክሕደትን ናይ ኢሳያስን ጉጅልኡን ሎሚ ኣሎ፣ ጽባሕ ግን ክኽምበል እዩ። ኣብ ዘለኹሞ ኩርዑ ዮሃና ይብሉ። ካባይ እውን ብዙሕ ኣይደልዩን። ሓደ ተቓላሳይ ክሳዕ ክንደይ መንፈሱን ሕልንኡን ዘየዕርብ ምዃኑ ቢትወደድ ተኣሲሩ ዳግማይ ቅድሚ ምእሳሩ ዝበሎ መልእኽቲ ሰሚዕናዮ ዶ? ጀግና ቢትወደድ ሰሚዕናዮ ዶ? ጀግና ቢትወደድ ኣንበሳ ምድረ በዳ ሰሚዕኹሞ ዶ ኤሪትራውያን? ሰሚዕኹሞ ኢኹም። እንታይ ኢሉ? ተኣሲረ፣ ከምዚ ኮይነ፣ ከምዚ ኣጋጢሙኒ፣ ተጠሊመ፣ ከም ኣይበለን። እቶም ጠለምቱ መዓል መን ምዃኖም ይፈልጦ እዩ። ከይተረፈ እውን ይቕረ ኢሉ፣ እቲ ገድሉ ክቕጽል ከም ዘለዎ፣ ገድሊ ሓርነት ማለት እዩ፣ ገድሊ ፍትሒ ማለት እዩ። እንተ እቲ ናጽነት ዝተኻየደ መስዋእትን ክብሩ ኣብ ቦትኡ ምዃኑ ሕርሕራይ ገሊጹን ኣረዲኡን ዳግማይ ተኣሲሩ። እዚኦም እዮም ሓሞት፣ እዚኦም እዮም ንያት፣ እዚኦም እዮም ተስፋ። እታ ናጽነት ትበሃል ካብዚኦምን ከምኦምን ዝኣመሰሉ ተሸኪሞማን ዝወደቁን ጀጋኑ ተጋደልቲ ኤሪትራ ዝመጸት እያ። ከመይስ ዘየኽብራ? ጎተና ወደይ፣ ንዓይ ብርሃን እያ። ንዓይ እዚ ሎሚ ዘሎ ስርዓት ኣይኮንኩን ዝርኢ። ኣነ ዝሪኣ ገድሊ ኤሪትራ ሓሸምሸም ኢሉ ተሳዒሩ ሱዳን ዘይምእታዉ፣ ገድሊ ኤሪትራ ብዓወት ንኹሎም ልዕሊ ፍርቂ ሚልዮን ሰራዊትን ሓጻውንን ኤሪትራ፣ ሰራዊት ደርጊ ስዒሩ፣ ንኹሉ ናይ ድሕሪትን ናይ ቅድሚትን ተጻብኦ ሓሸምሸም ኣቢሉ ኣስመራ ምእታዉ ንዓይ ብርሃን እዩ፣ ሓድጊ እዩ፣ ቀንዴል እዩ፣ መብራህቲ እዩ። በዚ ናይ ሎሚ ከፊኡንን መሪሩንን ኣብ ስደት ዘለኹ እዋን እህህ ኣይብልን እየ፣ ናጽነት ኣይጠልማን እየ። ምኽንያቱ ናይ ዋናታታ ናይ ህዝቢ ኤሪትራ ህያብ ናይ ሰማእቲ ደቃ እያ። እቲ ሕቶ ናትካ ኣብዚ እንዳመለሽክዎ ይኸይድ ኣለኹ እየ ዝብልኹ ጎተና። ስለዚ ኣብ ምጥቕላል እቶም ኣብ ጸላም ዘለዉ ብህይወት ዘለዉን ዘየለዉን ኩሎም ከም በዓል G15 ክሳብ ካልኦት ፖለቲካውያን እሱራትን ናይ ሲቪል እሱራትን ዮሃና ኢለ ኣለኹ። ንህዝቢ ኤርትራ ግን ኣቐዲመ ዮሃና ኢለዮ። ምኽንያቱ እቲ ህዝቢ ትማሊ ግንባር ኮይኑ ናጽነት ዘምጽአ ንሱ እዩ። እቲ ድሕሪኡ ጨናፍር፣ ፍርያት፣ ኣብራኹ፣ መሓውሩ እዮም። ስለዚ እወ፣ ነዞም ግናይ ዝጽሕፉ ደሓን ሎሚ ይምልሸሎምን እየ። ምኽንያቱ ሎሚ ንስኻትኩም ትኽበሩሉ መዓልቲ ኣይኮነን። ናጽነትና ዝኽበረሉ ጀጋኑ ደሓን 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 ኣይትገደሰሎም ኣያቶም። ጀጋኑ ሰማእታትና ዝኽበሩሉን ሃገርና ዝኽበረሉን ጥራሕ እዩ። ናብኡ ጥራሕ እየ ክተኩር። እወ ካልእ ኣብቲ ዘይተንከፍክዎ ነገር እንተሃልዩ እዛ ናጽነትና ናህና ምዃና ኣረጋጊጽና ኣለና። ትማሊ ሱዳን የመን ኣይኮኑን ነቲ ኩሉ ሽግርን ጸበባን ተጻዊሮም ንኹሉ ካብ ሓደ ጸቢብ ጎቦታትን ደሓር ጎላጉልን ወሪዱ ብደቀምሓረ ክኣቱ ከሎ ካልእ ዜጋ ኣይነበረን። ኤሪትራዊ ዜጋ እዩ። ተስፋ ዘይቆርጽ ዜጋ እዩ። ብሃገራውነት ዝመልአ ዜጋ እዩ። ኩሉ እንትንኡ ብዘይካ ቋንቋ ኤርትራ ካልእ ቋንቋ ዘይፈልጥ ዜጋ እዩ። ጠሓሒሶሞ ንኹሉ ጸገማትን እንተታትን የማንን ጸጋምን ኣልዮሞ ሎሚ ረፍዲ ከምዚ ዝበልኩኹም ኣስመራ ኣትዩ። ህዝባዊ ሰራዊት ሓርነት ኤርትራ ሎሚ እዩ ኣስመራ ኣትዩ። ሎሚ ናይ ሎሚ 27 ዓመት ህዝቢ ኤሪትራ ክዘልል ውዒሉ ወይ ሓዲሩ ጥራሕ ዘይኮነ ቀንዩ ወሪሑ እዩ። ኣብዚ ንሕና ከም ተጋደልቲ ዝከረኒ ኣብ ሓጎስ ድዩ ነይሩና ኣብ ክርድኣካ ኣይክእልን እዩ። እቲ ህዝቢ ክነጥር ከሎ እቲ ሓደ ክስቀለካ ከሎ ሓደ ምሳና ኣይነበረን ኣእምሮና። ኣበይ ነይራ በለኒ። ምስቶም ጀጋኑ እንዳፈሓርና እንዳቀበርና ገዲፍናዮም ዝመጻና ጀጋኑ ተጋደልቲ። እቲ ህዝብና ምሳና ኣሎ። ናይ እዛ መዓልቲ እዚኣ ናይ ስድራኻን ናይ ኣሕዋትካን ሎሚ እንተ ደኣ ንብል ነርና። በጃ ኮይኖም፣ ሽምዓ ኮይኖም፣ መኺኾም ሓሊፎም፣ ንሶም ኣይረኣይዋን። ህዝቢ ርእይዋ ናጽነት። ስቓይን ሕሰምን ናይ መግዛእቲ ስለ ዝመረሮ እዚ ህዝቢ እዚ ኣብታ ናይ መጨረሻ ህሞት እንታይ ይመስል ነይሩ ህዝቢ ኤሪትራ? ከምዚ ሎሚ መሰሉን ሓርነቱን ከይተሰርቀን ከይዘመትዎን መዓል ኢሳያስ ኣዝዩ ናይ ብሓቂ ካብ ሓደ ሽግር ሓዊ እሳት ወፅእ ምስ ኣሕዋቱ ይራኸብ ከም ዘሎ እዩ። ሎሚ ግን መዓል ኢሳያስ ካልእ ገይሮም ኣለዉ። ክንቅየር ድዩ ዘለና? ሃገርና ክንክሕድ ድዩ ዘለና? ተስፋና ክመክን ድዩ ዘለዎ ወይስ ሃገራዊ ተስፋን ሃገራዊ ሓይልን ወሲኽና ክንግምጠል? ወይስ እዛ ሃገር እዚኣ ኣይናህናን እያ? እዚኦም ከምዚኦም ኢልካ ኢኻ ክትሃድም ክትነብር? ወይስ ካልእ ዕጥቂ ናይ ካልእ ጎረባብቲ ሓይልታት ክትሽምት? ባህላይ እታ ኣሕዋትካን ኣሓትካን ዝወደቁላ ሃገረ ኤሪትራ ጠሊምካ ዳግማይ መግዛእቲ ዕጥቂ ኢትዮጵያውያን ክትከውን እዩ። እዚ ዘሕፍር ዛንታ ሎሚ ቅልቅል ውጥም ይብል ኣሎ። ዋጋ ግን የብሉን። ቅልቅል ውጥም ይብል ኣሎ። ከምቶም ቅድሚ ሕጂ ቅልቅል ኢሎም ዝቐሃሙ ክቕህሙ ምዃኖም ግን ታሪክ ዝምስክሮ ሓቂ እዩ። ስለዚ በዚ ሕሰም ናጽነትና ኣይንጥለም። በዚ ኣጋጢሙና ዘሎ ሓደጋን ዱቦላን ርእስና ይነድንን ናጽነትና ናህና እያ። ከምቲ ዝተመነናዮን ዝነበረና ራእን ሕልምን ከም ተጋደልቲ ኣይኮነልናን። ኣብ መንጎ ኣባይ ረኺብና፣ ኣብ መንጎ ሰብ ጌርና፣ ብሓባር ክንግምጠሎ፣ ከምታ ትማሊ ዝነበረህና ናውቲ ሓድነት፣ ከምታ ዝነበረህና ትማሊ ኣርዑት ሓድነት ክንሰርሕን ክንጸርብን ሕድርን ታሪኻዊ ሓላፍነትን ኣለና። ስለዚ ሎሚ ናጽነት ኣለኻ፣ ኣብ ስደት ከለኻ እንታይ ትማሊ ከማን ከምዚ ዝኾንካ ዶ ኢሎም ሞራለይ ክሃርሙሉ ዝፍትኑ ብዙሓት ጠቕመ ፈሊጣውያን ኣለዉ። እዚ ፖለቲካዊ መልእኽቲ ዘለዎ ደኣ እምበር፣ ፖለቲካዊ ውዲን ቃጻን ዘለዎ ደኣ እምበር፣ ሃገራዊ ተስፋን ሄሎ፣ ኣያ ተኽሉ። ጽቡቕ፣ ጽቡቕ፣ ጽቡቕ እንዲኻ ትኸይድ ዘለኻ። ብጣዕሚ ጽቡቕ ኢኻ ትገልጸልና ዘለኻ። ምናልባት ኣነ ደሓን ክሕጽሮ፣ ክሕጽሮ። ደሓን ቁሩብ ኣሕጽር ኣብላ ኢኻ። እቲ ኣለውና ኣጋይሽ መዓት ኣለዉ ድሕሬኻ። ሕራይ፣ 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 ሕራይ ኣቶ። ሶሪ። ኦኬ፣ ሕራይ። ስለዚ በዚኣቶም ከይንርታዕ፣ ናጽነትና ከይንኽሕድ፣ ናጽነትና ከይንጠልም፣ ሓንቲ ኣብነት ክበኩም እየ። ንእሽቶ እዩ ነይሩ ዓቕምና። ኣብ ቅድሚ እዞም ጎበጣ ሓይልታት ኢትዮጵያ ንእሽቶ እዩ ነይሩ ዓቕሚ ገድልና። ጠፍኡ፣ ሓቆቁ፣ ሱዳን ኣተዉ ንበሃል ነርና። ክኸውን እዩ ዝብል እምነትን ተስፋን ስለ ዝነበረ ግን፣ ይቕረታ ብምንውሐይ፣ ክኸውን እዩ ዝብል ተስፋን እምነትን ስለ ዝነበሮ ተጋዳላይ ግን ንኹሉ ሕሰምን ሓውን ተጻዊርዎ፣ እታ ክኸውን እዩ ዝበላ ሎሚ ንግሆ ኣብ ኣስመራ ክውንቲ ገይርዋ። ስለዚ እንታይ ዝብል ዘለኹ፣ ሓርነት፣ መሰል፣ ፍትሒ ጽባሕ ክንቅይራ ኢና፣ ክትከውን እያ ዝብል ተስፋን እምነትን ክሓድረና ክኽእል ኣለዎ። ናጽነትና ንመዓል ኢሳያስ ክንዕድሎ የብልናን። ታሪኽና ንመዓል ኢሳያስ ክንዕድሎ የብልናን። ጀግንነትና ንመዓል ኢሳያስ ክንዕድሎ የብልናን። ትማሊ ብጅግንነትን ስብእነትን ዶ ኣስመራ ኣቲኻ? እወ። እቶም መራሕቲ ክቐትሉኻ፣ ጠፋእኻ፣ ወንበዴ ዝብሉኻ ዝነበሩ፣ ገሊኦም የመን፣ ገሊኦም ኣበይ እዮም እንታይ ኢኻ ትብሎም፣ ኣፍሪቃ ገጾም ሃዲሞም። ካልኣይ ኣብዮታዊ ሰራዊት ረማዕማዕ ኣቢልካዮም ምስ ኩሉ ሓጻውኑ። እዚ ዝመተ ጉጅለ፣ የዓየታቱ ክጠልም ዘይሓነኸ ጉጅለ፣ ንዕኡ ንምርታዕ ካልእ ዋጋ ዕዳጋ ኣየድልየካን እዩ። ደጊመ ዮሃና ህዝቢ ኤርትራ፣ ዮሃና ንናጽነትካ፣ ዮሃና ንመበል 27 ዓመት ዘለኣለማዊ ዝኽሪ ንጀጋኑ ሰማእታት ተጋደልቲ። ሞሳ ንህዝቢ ኤሪትራ። የቐንየለይ፣ ወዲአ ኣለኹ። የቐንየልና ኣያ ተኽሉ መሓሪ፣ ጽንሓ ንበል ክድይብ። ኦኬ፣ ኦኬ። የቐንየልና ያና። ናይ ብሓቂ ከምቲ ኩሉ ግዜ ሕጂ እውን ሓያል መልእኽቲ ኢኻ ኣመሓላሊፍካ። ናይ ግዜ ድሩትነት እንተዘይህልወና ሙሉእ መዓልቲ ሰሚዕካ ዘይጽገብ ዘረባ እዩ ናትካ ኩሉ ግዜ ከምቲ ኩሉ ግዜ። ሶ ሕጂ እውን ከምቲ ኩሉ ሻዕ ነመስግነካ ማለት እዩ። ከምቲ ኣያና ተኽሉ መሓርን ኩሎም ካልኦት ክገልጽዎ ዝጸንሑ ዋላ ሓፍትና ንላዘብ፣ እዚ ቃልስና ብዘይ ዕላማ ዝተወፍረ ኣይነበረን። ዕላምኡ ምስ ሳለጠ ኸኣ ህዝብና ትም ኢሉ ኣይኮነን፣ ገዝኡ ዓጽዩ ኣይኮነን ተቐቢልዎም። ከመይ ነይሩ እቲ ስምዒታት? ምናልባት ናብ ሰናይ ሓወይ ቅድሚ ምሕላፍና ናይ ሓንቲ ደቂቕ እስከ ገለ ናብቲ ናይ ቀደም ናይ 90ታት ተመክሮታት ክንምለስ፣ ምናልባት ንድሕሪት ናይ ሓንቲ ደቂቕ ናይ 2 ደቂቕ ንዕኡ ክነስተማቕሮ። ሎሚ ደይሓሰብናዮ ኮነ ድዩ ዝበሃል? ንሕና ድሓሰብናዮ ካልእ፣ እቲ ኮይኑ ዘሎ ከዓ ካልእ እንዲ ኮይኑ ዘሎ። ግን እዚ ሕጂ ዘሎ ናይ ጸላም ግዜ ኣይኮነን ነይሩ እቲ ትምኒት ናይ ኤርትራ። እዚ ሕጂ ዝበፂሕናዮ ዘለና ክንገረሉ ዘይክእል መከራ ናይ መከራ እዋን ከምኡ ይኮነን ነይሩ እቲ ሕልምናን ትፅቢትናን ገድልናን። ህዝብና ንተጋደልትና ክቕበሎም ከሎ ከመይ ገይሩ እዩ ተቐቢልዎም? እንታይ እዩ ነይሩ እቲ ሕልሙ? እንታይ እዩ ነይሩ ድልየቱ? እንታይ እቲ ትስፉ መጻኢኡ እንታይ እዩ ነይሩ? እስኪ ምናልባት ንዕኡ ክነስተማቕሮ እሞ ድሓር ናብ ሓውና ሰናይ ክንሓልፍ ኢና። እዚ ገለገለ ሕቶታት ካብኡ ቀፂልና ብድሕሪ ሰናይ ምናልባት ሓውና ቁስን እንተ ደኣ መፂኡ ኮይኑ ናብኡ ክንሰግር ኢና ማለት እዩ። ጋሻና እዩ፣ ካብቶም ዕዱማት ጋሻ እዩ። ካብኡ ቀፂልና ናይ ሎም መዓልቲ ዕዱም ጋሻና ብገድሊ ኤርትራ ብውሽጢ ጥራይ ኣይኮነን ኣሕዋት ሰሊጡ። ገድሊ ኤርትራ ኩሉ ህዝቢ ኤርትራ ከከም ዓቕሙ ከከም ክእለቱ ገለ ብህይወቱ፣ ገለ ብጉልበቱ፣ ገለ ብንብረቱ ኮታ ኩሉ ተዋስኣሉ ቃልሲ እዩ ነይሩ። ስለዚ ካብ ከምኡ መርኣያ ኸ ሓደ ኣያና ናይ ዝገዛ እውን ካብቶም ላዕለዎት ኣርታ ሓደ ዝኾነ ኣያና ኤነርጂያ ዕዱም ጋሻና እዩ። እቲ ናቱ ናይ ትማል ተመክሮ ኣብ ቃልሲ ሎሚ ንመንእሰያትና ከመይ የሰጋግር ኣብ ዝብል ከዓ ኣይ ቲንክ ተዳልዩ ክህሉ ተስፋ ገብር። ኣብኡ ተዳልዩ ኣሎ ክኸውን እዩ። ኣብኡ ናይ ሎም መዓልቲ ካብቶም ዓበይቲ ዕዱማት ጋሻና ሓደ ኣያ ኤነርጂያ እዩ። ኣጋጣሚ እዚ ንሕና ሕድሪ ጀጋኑ እቶም ኣድሚናትናን እቶም ላዕለዎት ሓለፍትን ብምስናይ ሎም መዓልቲ ከም መግለጺ መዓልቲ ነጻነትን ከም መግለጺ ክብሪ ናይ ሎም መዓልትን መርኣያ ተባሂሉ ዋላ እኳ ብዝተፈላለየ ጉዳያት ኣብዚ ሩም ከይኣትዉ ኣጊድናዮም ዝጸናሕና ገለገለ ኣሕዋት እንተነበሩ ሎም መዓልቲ ግን ብምኽንያት ሃገራዊ ነጻነት ሙሉእ ምሕረት ጌርና ኣለና። ስለዚ እቲ ኣብ ኢድና ዝጸንሐ እገዳታት ብምሉእ ልዒልና ሎም መዓልቲ ኩላህና ተሳቲፍና ተሓባቢርና ንውዕለሉ ክኸውን ከም ጽቡቕ መርኣያ ሓደ ስጉምቲ ንቕድሚት ከይዱ ኣሎ እቲ ገዛና ማለት እዩ። ነዚ ከዓ ነዚ ተበግሶ ዝወሰዱ ኣድሚናት ይኹኑ ኣመሓደርትን ሓለፍትን ናይ ብሓቂ ክምስገኑ ይደሊ። ከምዚ ንሕና ጌርናዮ ዘለና ምናልባት እቲ ነጻነትና ትርጉም ዘለዎ ነጻነት እንተ ደኣ ክገብሮ ድሓስብ ኮይኑ ኤርትራ ዘሎ ስርዓት እሱራትና ብብዝሒ ካብ ዒራዒሮ ጀሚሩ ክሳዕቲ ሰብ ዝሪኦ ቤት ማእሰርቲ ናይ ሰንበልን ናይ ሓዝሓዝን ዘለዉ እሱራትና ክለቅቕ ኢና ንምነ። እዚ ኣብዚ ገዛ ተወሲዱ ዘሎ ኣብ ኤርትራ እውን ክድገም ጀስት ንእሽተይ ኤርትራ እያ እዚኣ። ኣብታ ዓባይ ኤርትራና ነጻነት ካብ ነጻነት ዝዓቢ በዓል ዋላ ሓንቲ የብልናን። እሞ ብርግጽ እዚ ስርዓት እዚ ንነጻነት ክብሪ እንተ ደኣ ኣልይዎ ኮይኑ ከም መግለጺ ሓጎሱ ኣብ እሱራት ኢኻ ተርእዮ፣ ኣብኡ ኢኻ ምሕገብር። ካብዚ ዝዓቢ በዓል ከዓ ንኤርትራ የብላን። ስለዚ እሱ ክብል ደሊ ቅድሚ ናብ ሰናይ ምሕላፍና ንእሽተይ ሓንቲ ደቂቕ ናብ ተዘክሮ ገጽና ክንምለስ Alt tab, Eritrean Independence Day YouTube International. Eight, three. ርሑስ በዓል ነጻነት ኣሕዋት፣ ርሑስ በዓል ነጻነት፣ ደጊምና ርሑስ በዓል ነጻነት። ጓይላ ምግባር ትርጉም ከይህልዎ ክእል እዩ። ምክንያቱ ትጋጢምና ዘሎ ጓይላ ዘግብር ኣይኮነን፣ ግን ዝተኻእለ መጠን ከዓ ደም ዝፈሰሶ ብህይወት ዝተዓደገ ነጻነት ከዓ ትሚልና ይንሕልፎን ኢና፣ ክንዝክሮ ኢና። ምክንያቱ ንኤርትራ ኤርትራ ዝገበረ ነዛ መዓልቲ እዚኣ ዝወለደ ክቡር ቃልሲ ስለ ዝኾነ። ኤኒወይ ሰናይ ሓወይ ናብ ማይክ ክድይብ ዕድመካ ኣለኹ በዚ ኣጋጣሚ እዚ። ናብ ማይክ ክትድይብ እሞ ኣብ ክልተ ነገር ኣተኪርና ኣብኡ ገለ መግለፅታት ክትበና ይዕድመካ ኣለኹ። እቲ ቀዳማይ ብርግፅ እዚ ስጋዕ ሕጂ ክንሰምዖ ዝፀናሕና ብዕድመ ገለ ክወልድና ካብ ዝኽእሉ ገለ እውን ኣያታትና ካብ ዝኾኑ ግን ከዓ ኣብቲ ንእሽተይ ዕድሚኦም ብዙሕ ነገር ዝገር ካብ ህይወት ንላዕሊ ዋላ ሓደ የለን ሓንቲ ሃገር። ህይወቶም ከይበቐቑ ንእስነቶም ከይበቐቑ ነዛ ሃገር ዝወፈዩ ክንሰምዕ ጸኒሕና። እስኻ ናቶም ውላድ ኢኻ ተረካቢ። ነዚ ናቶም ዝሓለፈ ቃልሲ ብኸመይ ትሪኦ? ኣብዚ ግዜኻ ዘሎ ሕጂ ኸ ነዚ ናትካ ናተይ ግዜ ነዚ ናህና ወለዶ ብኸመይ ክንጥቀመሉ ኣለና ኢልካ ትሓስብ? ነቲ ታሪኾም ብኸመይ ክንዕቅቦ? ሎሚ ኸ እቲ ታሪኾም ካብቲ ናቶም ብዝሓሸ መልክዕ ብኸመይ ክንደግሞን ክንቅጽሎን ኣለና ኢልካ ትሓስብ? እስኪ ነዚ ወለዶ እዚ ብምውካል እኳ እንተዘይኮነ ኣብዚ ወለዶ እዚ ከም ዘለኻ ሰብ መጠን ምናልባት ኣብቲ ዕድሜኻ ኮንካ እንታይ ራኢ ኣለካ? ነዚ መዓልቲ እዚ ብኸመይ ክትገልጾ ትኽእል? እዚኣ እታ ቀዳመይቲ ሕቶ እያ። ካልኣይቲ ምናልባት እንድሕር ደኣ ገለ ግዜ ረኺብካ ኮንካ፣ ሎም መዓልቲ ስማዊ ዝኾነ ነፃነት ኣብ ኤርትራ ይበዓል ከም ዘሎ ንፈልጥ ኢና። ብርግፅ ከዓ እቲ ፕሬዚደንት ዝበሃል ተዛሪቡ ከም ዘሎ ከዓ ፍሉጥ እዩ። ብኣጠቓላሊ ሎም መዓልቲ ኣብ ኤርትራ ዝወዓለ በዓል ብወገን እቲ ስርዓት ይኹን ብወገን ህዝቢ ከመይ ነይሩ ክኸውን? ምናልባት ዝበፅሓካ ሓበሬታ እንተሎ ወይ ዝተኸታተልካዮ እንተሎ፣ እቲ ናይ ሰብኣይ ዘረባኸ ኣብ ከመይ ዘተኮረ እዩ? ንሕና እዞም ተቃወምቲ ነቲ ናቱ ናይ ሎም መዓልቲ ዘረባ ብኸመይ ክንርድኦ ንኽእል ኮይኑ ይስምዓካ? ኣብዚአን ኣመልኪትካ ምናልባት ሕፅር ዝበለ ናትካ ኣረኣእያ እንተትህበና ብጣዕሚ ደስ ምበለኒ። ቴንክ ዩ ሰናይ። ናብ መድረኽ ንዓኻ ዕድመካ ኣለኹ፣ ክወርድ እየ ማለት እዩ። ቴንክ ዩ። ሰናይ ኣለኻ እንተኾንካ። ኦኬ። ኦኬ፣ ሰሚዕካኒ ኣለኻ ምሽ? ያ፣ ሰሚዕካ ኣለኹ ኣነ። ተን ሕቶታት ኣለኹ ጎታ። በቃ እምበኣር በን በቃ እምበኣር ንቐጽል። ደሓን ከም ዓቕምኻ ድሕር ደኣ ግዜ ዘይረኸብካ ክትከታተሎ ናይቲ ኣብ ኤርትራ ዝተኻየደ ኩነታትን ናይ ኢሳያስ ዘረባን ምናልባት ደሓን ክስታይ ክትገብሮ ትኽእል ኢኻ። ድሕር ደኣ ሰሚዕካዮ ኮንካ ግን ከም ዓቕምኻ ብኸመይ ትትንትኖ እየ ድብለካ ዘለኹ። እዚ ናይ ሎም መዓልቲ ኣብ ኤርትራ ተልውት ወይ ተጸንቢሉ ዘሎ በዓል። ቴንክ ዩ። ኦኬ፣ ቴንክ ዩ ጎተና ክቡር ሓው። ወል እሞ ክደግማ ከም ብሓድሽ፣ ርሑስ በዓል ናጽነት መበል 27 ዓመት እንኳዕ ኣብጽሓና ንኹላና ኤርትራውያን፣ ዮሃና ንኹላትኩም ካይብል። ኣያና ሓውና ወይ ከዓ ኣቦና ኣያና ተኽሉ መሓሪ ቅድመይ ኩሉ እቲ ዝበሃል ኢልዎ ስለ ዝወደአ ኣነ እኳ ብዙሕ ከይዛረብ ኩለን ወዲእዎን እንድዩ። ጀስ እቲ ናተይ ዓቕመይ ገለገለ ክብል ክፍትን እየ። ኣብዚኣ ግን ንኩሎም ነዚ ምምፃእ ናፅነት ዝተቓለሱ፣ ነዚ ምምፃእ ናፅነት ህይወቶም በጃ ዝሃቡ፣ ኣካሎም ዘሰንከሉ፣ ገሊኦምን ሕጂ ብህይወት ንዘለዉ ንብምልኦም እንኳዕ ነዚ በዓል እዚ ኣብፅሓዮ ዘለዉ ኸዓ ኣምላኽ ኣብ ዘለውዎ መንግስተ ሰማያት ከዋርሶም ብየማኑ ክቕበሎም ወትሩ ጸሎተይ ናብ ሰማይ ይዕርግ። ኩሉ ግዜ ክብሪ ንሰማእታትካ ምስ ትህብ ክብሪ ናይ ሃገርካን ክብሪ ናይ ህዝብኻን መግለጺኻ እዩ። ነዚ ክብል ከለኹ ግን ካብ ባዶ ተበጊሰ ኣይኮንኩን። ኩላህና ከምቲ ንፈልጦ መስዋእቲ ወይ ከዓ ህይወትካ በጃ ምሃብ ማዕረ ክንደይ ከቢድ ምዃኑ ክሳብ ንዝንግዖ ኣብ ደረጃ ዝበጻሕናሉ ግዜ ስለ ዘለና፣ በቲ ዘሎ ሕሰም ምሕደራ ናይዚ ሕጂ ንብምልኦም ነዚ ጅግንነት ፈጺሞም ንዝሓለፉ ሰማእታትና እውን ክብሮምን ስሞምን ኣብ ምዝን ደረጃ በጺሕናሉ ዘለና ግዜ ስለ ዝበጻሕና፣ ነዚ ነገር እዚ በዚ ኣጋጣሚ ኣስሚረሉ ክኸይድ ስለ ዝደለኹ እየ። ሶ ናጽነት ክንብል ከለና ሕጂ በጺሕናዮ ዘለና መበል 27 ዓመት እኳ እንተኾነ፣ እታ ሃገርና ግን ናጽነታ ካብ ትረክብ፣ ካብ ባዕዳውያን ገዛእቲ ናጻ ካብ ትወጽእ እንጽብጽቦ ዘለና መዓልቲ እዩ። ነዚ መዓልቲ ክንዝክርን ክነብዕልን ከለና፣ ነዚ ዘሎ ናይ ሕጂ ሕሰም ምሕደራ ዝገልጽን ንዕኡ ዘንጸባርቕን ክኸውን ከም ዘይብሉ ኩሉ ሰብ ክርድኦ ይደሊ። Which means እቶም ኣብ ንኡስ ዕድመ ዘለኹም መንእሰያት ኣሕዋት ካብዚ ተበጊስኩም ነቲ ናጽነት ብኡ ጌርኩም ስለ ትዕቅንዎ ኣብ ጌጋ መስመር ከም ዘለኹም በቲ ዘለና ዓቕሚ ከረድእ ክፍትን እየ። ቅድሚ ናጽነት ኤርትራ ባዕዳውያን ገዛእቲ እዮም ነይሮም። ብፍላይ ኣብ መወዳእታ እቲ ዝተኻየደ ብረታዊ ቃልሲ ኣዝዩ ኣዝዩ ሓያል ዋጋ ዘኽፈለና ብረታዊ ቃልሲ ብኩሉ ሸነኻቱ ከቢድ ዋጋ ከፊልዎ እዩ ነቲ ህዝቢ ኤርትራ። ነዚ ክቡር ዋጋ ክኸፍል ከሎ ኩሉ ሕብረተሰብ ኤርትራ ካብ ጫፍ ናብ ጫፍ ዝተሳተፎ ሓያል ብረታዊ ቃልሲ ተኻይዱ እዩ። ነዚ ቃልሲ ተቓሊሱ ሓያል ብድሆታት ሓሊፉ ንዘይከኣል ዝተባህለ ሓይሊ ደምሲሱ ካብ ካብ ዓዱ ጸሪጉ ከም ውሕጅ ጸራሪጉ ኣውፂኡ ሙሉእ ብሙሉእ ንኤርትራ ዘውፅአ ሓይሊ እቲ ካብ ህዝቢ ካብ ኣብራኽ ህዝቢ ዝወፀ ውልዶ ኤርትራዊ እዩ። ሶ ናጽነት ክንዝክር ከለና ኩሉ ግዜ ንዝክሮም ኣብዚ ሰዓት እዚ ንዝተሳተፉ ተጋደልቲ፣ ኣብዚ ቃልሲ እዚ ዝተሳተፉ ፈዳይናት፣ ኣብዚ ቃልሲ እዚ ዝተሳተፉ ኣቦታትን ኣዴታትን እንኮላይ መንእሰያት በብቦትኡ ዝተዋሃቦም ስርሒታት ዝፈጸሙ ዋጋ ዝኸፈሉን ኩሉ ግዜ እዚ በዓል እዚ ብዘሎ ግዜያዊ ምሕደራ ዝዕቀን ዘይኮነስ በቲ ቀዳማይ ዕላማ ምትግባሩ እዩ። እዚ በዓል እዚ ምስዚ ዘሎ ስርዓት ወይ ከዓ በቲ መጀመርታ ሒዝዎ ዝመፀ ህዝባዊ ግንባር ጥራይ ዝዝከር ዘይኮነስ ንውሉድ ወለዶ ዘሰግር በዓል ናጽነት ኤርትራ እዩ። ኣብ ኩለን ሃገራት ነናተን በዓላት ኣለወን ናይ ናጽነተን። ሚእትታት ዘቑፀራ 50፣ 40፣ 60 እንዳበልና ክንፈቅድ ንኽእል ኢና። ኩለን ግን በዓላተን ዓመት ዓመት የኽብራ እየን። ስርዓታት ይቀያየር እየን። ንሕና እውን እቲ ስርዓታት ክቀያየረን ናይ ግድን፣ እቲ በዓልና ግን ኣይቅየርን። ኩሉ ግዜ ንሱ እዩ። ሎሚ 24 ይበዓል፣ ጽባሕ እውን እቲ ንደልዮ ፍትሓዊ ስርዓት እውን ምስ ተኸልና ዕለት 24 ግንቦት ኢና ንዝክር እምበር ካልእ ግንቦት ኣይኮንና ከነምጽእ ወይ ካልእ 24 ኣይኮንና ነምጽእ። ስለምንታይ ኤርትራ ናጻን ሓራን ዝወፀትሉ መዓልቲ እንድሕር ኣልዩ ግንቦት 24 1991። ኣብዚ ግን ዘለናዮ እዋን በዚ ሕሱም መግዛእቲ በዚ ሕሱም ስርዓት ካባ ናይ ህዝባዊ ግንባር ዝተኸደነ ሽም ህዝባዊ ግንባር ዝሽቅጥ ዓማፂ ስርዓት ምረት ናይዚ ስርዓት ዝጠዓመ ውልዶ መንእሰይ ግን መግዛእትን ባርነትን ዘይፈልጥ ፍጥር ክብል ነዚ ስርዓት ዝለመደ ባርነት ስለ ዘይፈልጦ ነዚ ስርዓት መዐቀኒ ናይ ናጽነት ተገበሮ ስለ ዘይተሓዘሉ ንሕና ኢና ናብ ልቡ ክንመልሶ፣ ክነረድኦ፣ ክነፍልጦ ዝግባእ። እቶም ነዚ ቃልሲ እዚ ዘይድግፉን ዘይቅበሉን ወይ ናጽነት ኤርትራ እውን ዘይወሓጠሎም ሓይልታት ይኹን ውልቀ ሰባት ግን በዛ ኣጋጣሚ መዝሚዞም ነዞም መንእሰያት ኣብ ዘይመስመሮም ከትሕዝዎም ይፍትኑ ኣለዉ። እቲ ቃልስና ብተዛማዲ ነዚ ነገር እዚ እንዳዓኻድ እዩ። ኣነ ሎሚ ነዚ ናጽነት ዘምጽኡለይ ተጋደልቲ፣ ነዚ ዋጋ ዝኸፈሉ ስውኣተይ፣ ነዚ ዋጋ ዝኸፈሉ ስንኩላተይ ተዘየኽቢረ ኣነ ዝቃለሶ ቃልሲ ትርጉም የብሉ። ጽባሕ ንግሆ እውን ንዓይ ይኹን ነቶም ካባይ ዝተፈጠሩ ካብ ኣብራኸይ ዝወፁ ደቀይ ዘውርሶም ዋላ ሓንቲ ነገር እውን የብለይን ማለት እዩ። ንሕና 1000 ግዜ ናብራ ስደት ኣሉ ተገደደስ ኣብ መዓልቲ ሰለስተ ግዜ ንበልዕ ኢና ከም ሰብ። ብናጽነት ንንቀሳቐስ ኢና። ሰሪሕና ወፊርና ንኣቱ ኢና። ናይ ምምሃር ድሌት እውን ተሊና፣ ዓቕሚ እውን ተሊና ተማሂርና ንመጽእ ኢና፣ ንኣቱ ኢና። ደቅና እውን ኣብ ዝበለጸ ቤት ትምህርቲ እውን ነምህር ኢና። እዚ ግን ኣብ ዓድና ስለ ዘይረኸብናዮ ሕጂ ነቲ ህዝብና ከምዚ ንሕና ዝረኸብናዮ ንኽረክብ ኢልና ኢና ንቃለስ ዘለና እምበር መፀ ናጽነት ካልእ ናጽነት ክንቅይረሉ ማለት ኣይኮነን። ገሌኹም ከምኡ ዝርዳእኩም ተልዩ ተበራበሩ። ብዛዕባ ናጽነት ብዙሕ ክበሃል ይከኣል እዩ። ብፍላይ ንባርነት ዝጠዓመ ሰብ ባርነት ከይጠዓምካ ንናጽነት ኣይትኽእልን ኢኻ። ባርነት ፈለጥካ መግዛእቲ ከይፈለጥካ ብዛዕባ ናጽነት ትርጉም ክትገልጽ ኣይትኽእልን ኢኻ። ሶ ሕጂ ብዛዕባ ናጽነት ብዙሕ ዋላ ክዛረብ ድሌትን ዓቕምን ዋላ እንተሃለዎ ነቲ ግዜ እውን ከይመጦ ነቲ ክቡር ናጽነት ክንዕቅቦ ካብ ውሉድ ወለዶን ክነመሓላልፎን ክነሰጋግሮን ሓላፍነትና እውን ስለ ዝኾነ ኩሉ ግዜ ነዚ ዝተኸፍለ ዋጋ ክንዝክር ኣለና። ንናጽነት ክንዝክር ዝተኸፍለ ዋጋ ክንዝክር ኣለና። ደጊመ ደጋጊመ ከስምረላ ዝደሊ በዓል ናጽነት ማለት መዐቀኒ ናይዚ ዘሎ ስርዓት ማለት ኣይኮነን። በዓል ናጽነት መዐቀኒ ናይዚ ዘሎ ጉጅለ ማለት ኣይኮነን። ምስኡ ተኣሳሲሩ ዝኸይድ ህዝባዊ ግንባር ማለት እዚ ስርዓት ማለት ኣይኮነን። ህዝባዊ ግንባር ማለት እዚኦም ኣዛት ተረባሕቲ ጥራይ ኣይኮኑን። ንህዝባዊ ግንባር ክንዝክር ኣብ ጎዳጉዲ ተኣሲሮም ዘለዉ ንዘክር። ንህዝባዊ ግንባር ክንዝክር ዋላ ሓንቲ እውን መዓልቲ ትኹን ራህዋ ዘይረኣዩ ስውኣት ንዘክር። ክሳብ ሕጂ እውን ኣብ መዓስከር ስንኩላን ብብሽክለታ ዝንቀሳቐሱ ብባስ ዝእለዩ ስንኩላን በጃ ናጽነት ዝሓለፉ ዋጋ ዝኸፈሉ ንዖም ንዘክር። ካብኡ ሓሊፉ እውን ምእንቲ ናጽነት ዝተኸፍለ ዋጋ ጥራይ ዘይኮነስ ምዕቃብ ናጽነት እውን ዝተኸፍሉ ዋጋታት ኣለውና። ትማሊ እውን ነዞም ኣያታትና ተጋዲሎም ዘረከቡና ናጽነት ሽሕ እኳ ዝተፈላለየ ታሪኽን መግለጺታትን ይሃልዎ፣ ብዶብ ኲናት ኣብ ዝተወለዓልና እቲ ናቶም ሱሪ፣ እቲ ናቶም ዕጥቂ፣ እቲ ናቶም ስብእነት ብተግባር ካርኢና ኢና ንሕና። ዕሎ እቲ ዝወዓልዎ ብሓንሳብካ ውዒልና ኢና። ሽሕ ግዜ ዘይንደልዮ፣ ሽሕ ግዜ ዋጋ ክንከፍለሉ ዘይንደሊ ኲናት፣ ኣብዚ ግዜ እዚ ኮንካ ነቲ ኲናት ካልኩሌት ኣብ ትገብረሉ ብጣዕሚ ዘሕፍርን ዘሕዝንን ዋላ እንተኾነ ግን ግዜ ምሕላው ልዑላውነት ክሳብ ዝኾነ ግን እቲ ሱሬና ብተግባር ኣርኢና ኢና ንሕና። እቲ ናትና ዝወረስናዮ ዝተቐበልናዮ ሕድሪ እውን ዋጋ ከፊልናሉ ኢና። ኩሉ ግዜ ናጽነት ክትብል ንናጽነት ዝኽፈል ዋጋ ብኡ መጠን ንሕና እውን ኣርኢና ኢና። ምዕቃብ ናጽነት ካብቲ ምምጻእ ናጽነት እውን ኣዝዩ ሓያል ከም ዝኾነ እውን ብተግባር እቶም ትማሊ ዝወዓልኩሞ መንእሰያት ወለዶ ትፈልጥዎ ኢኹም። እሞ ንዑ ትዝክር ተኾንካ ነቲ ናጽነት ንምምጻእኻ ን30 ዓመት ዝተጋደለ ተጋዳላይካ ማዕረ ክንድኡኻ ክትግምቶ ይግባኣካ ማለት እዩ። እቲ ምትእስሳር ናይ ደም ከም ዝኾነኻ ብተግባርካ ንዓለም እውን ኣርኢና ኢና። ኤንያው ሕጂ ኣብ መበል 27 ዓመት በዓል ናጽነትና ቀሪብና ኢና። ሽሕ እኳ ውሽጥና ወኒና ዘበራብር ተሃና ነውፅኣሉ ጓይላ ተሃንበለ ዋላ እንተዘይበልና መዓልቲ ናጽነትና እሞ ብፍሽሑ ገጽ ኣብ ገዛና ድዩ፣ ምስ መሳቱና ድዩ፣ ምስ ስድራ ቤትና ድዩ፣ ዋላ ብኮሚኒቲ ድዩ ክንዝክሮን ክነብዕሎን ግን ሓላፍነትናን ግዴታና እዩ። እዚ ማለት ናጽነት ኣብዒልካ ማለት ጓይላ ሳዕሲዕካ ማለት ጥራይ ኣይኮነን። ናጽነት ነቶም ዋጋ ዝኸፈሉ ዘኪርካ ነቲ ናትካኻ ክትገብሮ ዝግባኣካ እቲ ዕላማኻ እቲ ተመሓላልፎ ዝግባእ ታሪኽ ካብን ናብን ተወራርሰሉን ግዜ ስለ ዝኾነ ብጓይላን ብተሓምበለን ኣይኮነን ናጽነት ዝሓልፍ። ምምጻእ ናጽነት ምዃኑ ነቶም ተረከብቲ መንእሰያት ተመሓላልፈሉ ዓቢ መዓልቲ እዩ። ኣያና ብዙሕ ገይሩ ስለ ዝገለጾ እውን እቲ ዝበሃል ብምሉእ እውን ኣነ ንሱ ስለ ዝበሎ ከም ምድጋሙ ጥራይ ዝኸውን ዘሎ። ኣነ ኩሉ ግዜ ክዝክር ንመን ይዝክር? ኩሉ ግዜ I swear to God ዘይርስዖ ሰብ እንድሕር ኣሎ ኩሉ ግዜ ኣነ እዚስ ልኡኽ ናይ ፈጣሪ ንኤርትራስ ሓደ ኣብነታዊ መምህር ክኸውን ዝፈጠሮ ኢለ ዝኣምኖ ሓደ ጅግና እንድሕር ኣሎ ቢትወደድ እዩ። ቢትወደድ እዚ ክብል ከለኹ ካልኦት ጀጋኑ የለውን ማለት ኣይኮንኩን። ካብ እትው ከብል ጀሚሩ ዝኸፈሎ ዋጋ ካብኡን ወፂኡ ዝተዛረቦ ዘረባ ኤርትራውያን እንድሕር ኮይና ኩሉ ኣሎ፣ ኣብኡ ኣሎ፣ ኩሉ እቲ ናቱ ዘረባ ኩሉ ኣለዎ። ንቢትወደድ ዝተዛረቦ ዘረባ ሰሚዕኻ እቲ ዘረባ ዘይርዳእካ ዘይወሓጠልካ እንድሕር ኮይኑ ብዛዕባ ሰብ ምዃንካ እውን ክትፍትሽ ኣለካ እየ ዝብል ኣነ። ዘረባ ናይ ቢትወደድ ደጋጊምካ ደጋጊምካ ክትሰምዖ ዘይትመንዎ ከም ደርፊ ናይ ባርያ እዩ ዝወስዶ ኣነ። እዚ ሰብ እዚ ወፂኡ ከማን ዘይተንበርከኸ ንስግኡ ንስድራ ቤቱ ንሓንቲ ጓሉ ከም ሰብ ተፈጢሩ ንነብሱ ከም ሰብ ዘይረኣያ በጃ ንህዝቢ ዝሓለፈ ሰብ ኣነ ከም ዘይረኣኹ። ንመዋእልካ ተጋዲልካ መሊስካ ኸዓ ንዘይምሕር ገበል እንዳፈለጥካዮ ካብቲ ዕላማኻ ድምብርፅ ከይበልካ ከምኡ ዓይነት መልእኽቲ ኣመሓላሊፍካ ተመሊስካ ኣብቲ ጉድጓድ ምእታው ንኣምላኽ ዝልምኖ ነገር እንዳሃሎ ካባይ ንላዕሊ ነዛ ንደልያ ፍትሓዊት ሃገር ኤርትራ ብዓይኑ ክርእያ ዝልምን ንቢትወደድን ነቶም ኣርካናት ጀጋኑ ጉጀ 15 ቦም ናይ ፖለቲካ እሱራት ጋዜጠኛታት ብምሉኦም ነዛ ሃገርን ህዝብን ጠጠው ዝበሉን ጠጠው ዝብሉን ዘለዉ ሓንቲ መዓልቲ ነዛ ንምንያ ንትምነየላን እቲ ክቡር ዋጋውን ዝተኸፈለላ እቲ ብዓብዩ ዕላማ ናይ ህዝባዊ ግንባር ኣብቲ መወዳእታ ደረጃ ንክበፅሕ ዝተቓለሱን ከይረኣይዋ ግዜኦም ዝሓልፎ ዘለውን ኣብ መዓልቱን ኣብ ግዜኡን በፂሑ ኣብ ዝሓፀረ ግዜ ክርእይዎ ይትምነይ። እዚ ኸ ዘይተርፍ እዩ። ህይወት ንዘለዎ ኩሉ ይረአይ። ትማሊ ትማሊ እውን ስርዓት ደርጊ ዝፈርስ ኣይመስልን ነይሩ። ማንም ይግምቱ ኣይነበረን። ቃልሲ ህዝቢ ኤርትራ እውን ቁፅሪ ወንበዴ ተባሂሎም እዮም ንሰራዊት ደርጊ ገመድ ተዋሂብዎም ተሰዲዶም። ግን ኩሉ ሓሊፉ እቲ ዝድለ ናፅነቱን ተረጋጊፁ ሕጂ ኸ እቲ ፍትሒ እቲ ንደልዮ ስርዓት ሕጊ ንኽነግስ ንሕና እውን መዓንጣና ሸጥ ኣቢልና ከይተጎጀልና ከይተመቃቐልና ኩሉ ግዜ ኣብ ቅድሜና ክንሰርዖ ዝግባእ ህዝብን ሃገርን ስለ ዝኾነ ንዑ ኣብ ቅድሚት ጌርና እዚ ብቤላቤሎ ዝመፅእ ብዛዕባ ታሪክ ምፍታሽ ምጉርጓር ንሱ ንግዜ ንግደፎ። በዳልን ተበዳልን ኣብ ስርዓት ሕጊ ዘለዎ ቦታ ኢኻ እሞ ትዳንዮም ኣብ ግዜኡን ኣብ ሰዓቱን ኣብኡ ነርክበሉ። ሕጂ ግን እዛ ሃገር እዚኣ ትማሊ ናፅነታ እውን ዘይኣምኑ ሕጂ እውን ናፅነታ ዘይቅበሉ ጓሓላሉ ኣብ ውሽጢ ሓቂፋ ኣላ። ንዑ ኣሳሲ ዘላ ፅባሕ ንግሆ እውን እንታይ ክመፀና እውን ስለ ዘይንፈልጥ ኩላህና ሃገራውያን ዝኾንና ነዛ ሃገር ንደሊ ነዚ ህዝቢ ንደሊ ኣብ ሓደ ቅርዓት ተፀንቢርና ነቲ ዘሎ ቃልሲ ብልቦናን ብርድኢትን ክንቃለሶ በዛ ኣጋጣሚ ለበዋይ የቕርብ። ነቶም ንኣሽቱ ኣሕዋትና ነዚ ዝሓለፈ ኣዝዩ ኣዝዩ ክትገልፆ እውን ዝኸብድ ኣብ ግዜ መግዛእቲ ዝተፈፀመ በደላት ሽግራት ዘይፈልጡ ኣብዚ ናፅነትን ድሕሪ ናፅነትን ዝተወልዱ መንእሰያት ግን ንዖም ነቲ ታሪክ ሰሪቕካ ናይ ምትላል መንገድታት ወይ ከዓ ነዚ ዘሎ ሕሰም ነዚ ዘሎ ክፉእ ናይቲ ስርዓት ጥራይ እንዳረኣኻ ነቲ ናፅነት እውን ከም ዘይትቕበሎ ጌርካ ዝወሃብ ዘሎ ኪኒናታት ንኸይውሕጥዎ ንሕና ክንከላኸለሎም ንሕና ክነረድኦም ሓላፍነትና እዩ እሞ በዚ ኣጋጣሚ ንኩሉ ሰብካ ነዚ ዝርዳእ ነቶም ካልኦት ከረድእ ሓላፍነት ኣለዎ እሞ ነዚ ኻ ከዘኻኽረኩም ይፈቱ። እንተ እቲ ካልእ ዘቐመጥካለይ ጎተና ሓወይ እቲ ኣብ ናይ በዓል ዝበዓል ዘሎ ናይ ሎማዓንቲ መደረ ናይ ኣባ ጓይላ ስለ ዘይሰማዕኽዎ ብዛዕባኡስ ሕጃረቦን ስለይ ግን ብድሌትን ብዘይድሌትን ህዝቢ ይፀንብሎ ሃገራዊ በዓልና ስለ ዝኾነ ወላ ተሓጎሰሉ በዚ ዘሎ ስርዓት እቲ በዓልና ግን በዓልና ኩላህና ስለ ዝኾነ ተኸቢሩ ክውዕል ክዝከርካ ድሌትና እውን ስለ ዝኾነ ርሑስ በዓል ይብል ኣነ እውን ምስ ኣተኣሳሲረ ካልእ ተዘይብልካ ወዲየ ኣለኹ ኣነ ጎተና። Thank you. Thank you። ሰም ኣልካ ወዲእካ ዲኻ? የቐንየልና። ያ ወዲኤ፣ ምናልባሽ ጎተና ዝተረፉ ነገር ኣለኻ ዲኻ ጎተና? እስከ ጎተና፣ ጎተና። ሄሎ ሄሎ ሄሎ፣ ትስማዕ ኣለኹ ዶ? እወ፣ ስማዕ ኣለኻ፣ ይጽበየካ እዩ ዘሎ። ደሓን በቃ። ሰናይ፣ ብጣዕሚ ጽቡቕ ዘረባ ናይ ብሓቂ። ብዙሕ ምደለናካ፣ ሓቂ ሓይሽ ኣነ እውን ኣይሰማዕክዋን እዛ ናይ ሎም መዓልቲ ናይ ዘሪብዎ ዝበሃል ዘሎ ኣይሰማዕክዎን ኣለኹ። ግን እስከ ኩላህና ምናልባት ናብኡ እውን ክንሰምዖ ንፈትን እሞ ሓደ ካብቲ ክንሰርሖ ዘለና ከዓ ቃልስኻ እውን ብዝግምገም በቲ ናይ ጸላኢኻ ታሽሙ እዩ። ሓደ ካብቲ መሳርሒኻ እውን ንሱ እዩ። ስለዚ ነዚ እውን ምስማዕ እውን ክንጸልኦ እውን የብልናን። ዋላ እኳ ደይ ክንጽበዮ ንኽእል ብዙሕ እንተዘይሃለወ፣ ግን ከዓ ምስማዕ ነቲ ቃልስኻ እውን ብኸመይ ማእዝን ክትሕዞ ከም ዘለካ እውን ካብ ዝምህሩኻ ሓደ እዮም። ሶ ንዕኡ ምስማዕን ኣብዚ መጺኻ ከዓ ምትንታንን ከዓ እቲ ካብቲ ጽቡቕ ክስታየት ኮይኑኒ። ስለዚ ሰናይ ሓወይ፣ ከምዚ ዓይነት ናትካ ዘረባ ክንሰምዖ ኣይምጸላእናን። ነዊሕ ዋላ ተዝኸይድ ከማን ኣይምጸላእናዮን። ግን ኣለውና ዕዱማት ኣጋይሽ፣ በዓል ኣያ ቁሱን ኣለውና፣ ኣያ ኤነርጂ ኣለውና፣ ከምኡ እንዳለ ዝቕጽል ፕሮግራማት ኣሎ። ሶ ኣይ ሆፕ እስኻ እውን ግዜ ረኺብካ እንድሕር ደኣ ንዓኣ ክትሰምዓ ክኢልካ፣ ከም ብሓድሽ እስኻ ትህቦ ትንተና ንምስማዕ እውን ተቐሪብና ኣለና ማለት እዩ። ናብቲ ዝቕጽል ፕሮግራም ክንሓልፍ ኢና ማለት እዩ። ምስ ሙሉእ ምስጋና ከዓ ሰነካ ብሽመይ ብሽም ዝገዛና ዘለውን። ቀጺልና ኣይ ቲንክ ሓድነትና ናባኽ ዶ? ደሓን ዋላ ኣብኡ ከለኻ እንታይ ሽሙ ግበር፣ ሓውና ቁሱን ኣሎ። እሞ ያ። ሓውና ገዲም ተጋዳላይ ቁሱን እስከ ማይክ ሕዛ ምስ ቁሱን። ሃሎ፣ ስማዕ ኣለኹ? ያ፣ ንሰምዓካ ኣለና ሕጂ። እወ፣ ኣለኻ መጺኻ ሕጂ። ኦራይ፣ ሎክ ክገብራ ደልየ እሞ ኣይገበረትለይን ኣላ። ኦራይ፣ ከመይ ቀኒኹም ዝኸበርኩም ዝኸበርክን? ሰላም ሰላም። ኣያ ቁሱን ትሰምዓኒ ኣለኻ? ኦኬ። እንታይ ጌርና ኣለና መስለካ? ምናልባት እቲ ፕሮግራም ድንጉ ኢልካ መጺኻ ከይትኸውን። ሎም መዓልቲ ኸዓ ሎሚ ዘሎ ከመይ መስና እንታይ ክንገብር ግብኣና ኣብ ትሕቲ ዝብል፣ ኣቐዲሙ እዩ ተዛሪቡ። ኣያና ኣሕመድ ቀይሲ ተዛሪቡ። ድሕሪኡ ኣያና መሓመድ ብርሃን ብላታ ተዛሪቡ። ድሕሪኡ ኣያና ነጋሽ ዑስማን ሓፍትና ንላዘብ ተዛሪቡ ማለት እዩ። ከከምኡ ነናቶም ርእይቶ ኣስሚዖም። ካብኡ ኣያና ተኽሉ መሓሪ፣ ከምኡ እውን ሓውና ሰናይ ክዛረቡ ጸኒሖም። ሕጂ ናባኻ በጺሕና ኣለና ማለት እዩ። ድሕሬኻ እውን ብዙሓት ዕዱማት ኣለውና። ካብ 30 ስጋዕ 45 ደቂቕ ዝኸውን ግዜ ሂብናካ ኣለና። ነዚ ህዝቢ በዚ ብምኽንያት መዓልቲ ነጻነት ኣቢልካ፣ ሓደ እቲ ታሪኹ ክሰንቀሉ ዝኽእል፣ ካልኣይ እቲ ተመክሮኻ ክወርሰሉ ዝኽእል፣ ሳና በቲ ናትካ መነጽር ከ ብኸመይ ትግምግሞ ዝብል፣ ነዚ ናይ መዓልቲ ነጻነት እውን ኣብ ግምት ዘእተወ ጌርካ ማለት እዩ። ዚና ገለ መልእኽቲ መድረኽ ንዓኻ ይገድፈልካ። ተሳታፊ ናይ ዝብዓውካ ብሓቂ ከመስግነካ። ኩም መጻኽ ነጻነት ብዘስምዕ መልክዑ ኩልኻትኩም ትብሉ ተኩም። ዝዓበኹም ዝነኣስኩም፣ ዝኸበርክን ዝኸበርኩም፣ ኣሽትን ዓበይትን፣ እንቋዕ ናብዚ ክቡር በዓል፣ ሃገራዊ በዓል ኣብጽሓና። እዚ ሃገራዊ በዓል እዚ ብቐሊሉ ዝተረኽበ በዓል ከም ዘይኮነ ደጋጊሙ ኩሉ ሰብ ክዛረበሉ ዝጸንሐን ፍሉጥን እዩ። 24 ግንቦት 1991 ህዝቢ ኤርትራ ነቲ ዘይከኣል ሞሸሻዊ ሓይሊ፣ እቲ ኣብ ጸሊም ኣፍሪቃ ተባሂሉ ዝዝረበሉ ዝነበረ፣ እቲ ዝዓበየ ደገፍ ናይ ሓያላን ዝነበሮ፣ ስዒሩ ዝኣተወሉ ወርቃዊ ዕለት እዩ። ነዚ ዕለት እዚ ክውን ንምግባር ማእለያ ዘይብሉ ከፊሉ። ህይወት ብህይወቱ ኸዓ እቶም ብሉጻት ደቂ ኤርትራ እዮም ተኸፊሎም። ስለዚ ናይ ብሉጻት ብሉጻት ከፊልና ነዚ ዓርሞሸሻዊ መሾሽ ሓይሊ ጸላኢ ስና ኤርትራ ክውንቲ ኮይና ኣብ ካርታ ዓለም ክትሰፍር ዝገበሩ ሰማእታትና ይዘከሩ። ስውኣትና ይኹን እቶም ጀጋኑ ሓርበኛታት ክብሪ ይሃቦም። ብምቕጻል እዚ በዓል ናጽነት ክንብል ከለና ብዙሕ ሓርጎጽጎጽ ዝሓለፎ ቃልሲ ከም ዝኾነ ደጋጊምና ኣብ ታሪኽ ተዛሪብናሉ ኢና። ኣነ ንርእሰይ 1973 ክስለፍ ከለኹ ኣብ ውሽጢ እተን 18 ዓመት ዘሕለፍክወን ናይ ስብእነት ቃልሲ ወይ ሰብኣይ ኮይነ ዝተፈተንኩሉ ቃልሲ ብምዃኑ ሓበን እዩ ዝስማዓኒ። ኣብ ህይወተይ እውን እታ ዝዓበየት ነጥቢ ሰብ ኮይነ ተፈቲነ ዝወፀኹላ ናይ ሰብኣይ ስረ ዝለበስኩላን ስብእነተይ ዘረጋገፅኩላን እዘን 18 ዓመት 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 ነናተን ተዘክሮ ዘለወን እየን። ነፍሲ ወከፍ ዓመት 73 ከመይ ነይሩ፣ 74፣ 75፣ 70 ክሳብ 91 ዘሎ ግዜ ናቱ መዘከርታ ዘለዎ ግዜ እዩ። ስለምንታይ መዘከርታ ኣለዎ እንድሕር ኢልና ድማ ደቂስና ኣይንፈልጥና፣ ዘለኣለም ንሰርሕ ስለ ዝነበርና ኢና። ኦኬ፣ ሕጂ ክዛረብ ከለኹ ካብዚ ኩሉ ኣብ ውሽጢ እቲ ቃልሲ ዘሕለፍናዮ ቃልሲ ብዙሕ ተዘክሮታት ኣለና። ኣብቲ መጀመርያ ዝተሰለፍኩሉ ግዜ ኣብቲ ናይ ደባይ ዝነበረሉ ግዜ ስለ ዝኾነ እቲ ናይ ደባይ ውግእ ድማ ኣዝዩ ከቢድ፣ ከይደቀስካ ትሓድረሉን ከይበላዕካ ትውዕለሉን ምስ ጽምእን ጥሜትን ኣዝዩ ከቢድ ብምንባሩ ነዚ ንምዝኽኻር ሓንቲ ንእሽተይ ዕላል ከዕልለኩም እየ። ኣብቲ ንገብሮ ዝነበርና ናይ ለይቲ ጉዕዞ ካብ ጸላኢ በቲ ዝመጸናሉ በቲ 8 ሰዓት 10 ሰዓት ንጓዓዘሉ ካብ ጸላኢ ንሃድመሉ ዝነበርና ግዜ፣ ኣጥቂዕና ንሃድመሉ ዝነበርና ግዜ፣ ሓደ ለይቲ ሰዓት 2 ናይ ለይቲ ቢሉ እናተጓዓዝና ከለና ሓደ ገባር ካብቲ ደንበ ከብቲ ዝወፃ መሲልዎ፣ ኦ ወፃ ኣሎ ካብቲ ብሎ። እቲ ድምፂ ሕጂ ኣይተሓጋጋዘ፣ እቲ ሰብ ይሰምዖ ከም እንዳጎየ ነተን ከብቲ መስዋእቲ ናተይ እንዳበለ እዩ ተሰዊኡ። ስለዚ ክሳብ ክንድዚ እዮም እቶም ተጋደልትና ሓሊፎም። እዚ ክብል ከለኹ ሕጂ ምናልባት ከተዕልለሉ ቀሊል እዩ፣ እቲ ረመፅ ግን ከቢድ እዩ ነይሩ። ዝበዝሕ ተጋዳላይ ዘርከበሉን ብህይወቱ ዝዝክሮን እቲ ሻድሻይ ወራር ኢልና ንሕና ንገልፆ፣ እቲ ብፀላኢ ድማ ኮብ ውለገብ ተባሂሉ ዝፍለጥ አንዴና ለመጨረሻ ሓንሳብን ናይ መወዳእታን ተባሂሉ ፍርዲ ዝተዋህበልና፣ መሓዙትና ብምሉአን ዝጠለማና፣ ክሳብ ብሱዳን እውን መሬት ተፈቒዱሎም ብሱዳን ከጥቅዑ ዝተፈረድናሉ ግዜ እዩ ነይሩ። አንዴና ለመጨረሻ ሓንሳብን ናይ መወዳእታን ተባሂሉ ፍርዲ ዝተዋህበና ግዜ እዩ ነይሩ። ኣብዚ ግዜ እዚ እቲ ቅድሚ ሕጂ ተፈቲኑ ዝነበረ ኣብ ኣፍጋኒስታን ቀመማዊ ኣፅዋር ኣብ ኤርትራ ኣትዩ ነይሩ። እዚ እውን ክግበር ከም ዝኾነ ድሮ ተፈሊጡ፣ ክንደይ ጎስጓሳት ኣብ ዓለም ተኻይድሉ እዩ። ዋላ ብበዓል ናይቲ ግዜ እቲ ዝነበረ መራሒ ናይ ፈረንሳ በዓል ሚተራን ገለ ዘለዉ ክንደይ ጎስጓስ ገይሮም እዮም እቲ ቀመም ኣብ ግብሪ ከይውዕል። ብዝኾነ ተጋዳላይ ግን ነዚ ቀመም እዚ ድምብርፅ ከም ዘይበሎ ነፍሲ ወከፍ ሰብ ክፈልጥ ኣለዎ። ከምዚ ሕጂ ብሶፋ ኮይንካ ምምዳር ዘይኮነሲ፣ እዚ ቀመም እዚ ተጋዳላይ ቀመም ክመፆ እዩ። ብቀመም እውን ምስ ናይ ቀመም ውግእ እውን ክገጥም ከም ዝኾነ እኹል ምድላው ገይሩ ምስ ሙሉእ ሞራሉ እዩ ተዳልዩሉ ነይሩ። ስለዚ እንታይ እየ ክብል ደልየ፣ እቲ ናፅነት ብቐሊሉ ዝተረኽበ ኣይኮነን። ከቢድ መስዋእቲ እዩ ከፊሉ። ከቢድ መስዋእቲ ጥራይ ዘይኮነ ከዓ ብሉፃት ኤርትራውያን እዩ ከፊሉ። እቶም ብሉፃት ዝበሃሉ ኤርትራውያን ተኸፊሎም እዮም። ስለዚ ቆፃት ድሕሪ እዚ ኩሉ ነዊሕ ጉዕዞን መሪር ቃልስን እታ ኤሪትራ ትበሃል ኤርትራ ንክትከውን ኣብ ካርታ ዓለም ንክትሰፍርን ከም ኤርትራ ድማ ኤርትራ ኮይና ኣብ ዓለምና ንክትፍለጥን ክውንቲ ንምግባር ተበፂሑ 1991። ስለዚ ታሪኽና ኣይንረስዕ። 1991 24 ግንቦት ኣብቲ ግዜ እቲ ዝነበረ ህሞት እንድሕሪ ክንሪኦ ኮይንና ህዝቢ ኤርትራ ብሙሉእ ብሙሉእ ህዝቢ ኤርትራ ኣብ ውሽጢ ኤርትራ ዝነበረ ንኣስመራ ተታሒዛ ተባሂሉ ብሙሉእ እቲ ጎደናታት ኣድጊ እንዳኸብከበ ድዩ ንኣስመራ ንክኣቱ እቲ ኩሉ ፅርግያታት ልክዕ ከም ፃፀ ሪጋ እዩ ተሰሪዑ ነይሩ። እዚ ድማ እቲ ናፅነት እቲ ህዝቢ ኤርትራ ዝተቃለሰሉን ዝኸፈሎን ዋጋ ክውን ስለ ዝኾነ ህዝቢ ኤርትራ ሓጎሱ መዳርግቲ ኣይነበሮ። ኣብ ወፃኢ እዚ ኣብ ስደት ዝነበረ ህዝቢ ኤርትራ ድማ እንዲ ኣይክውንን ኣብ ሻቕሎት እዩ ኣትዩ ነይሩ እቲ ግዜ እቲ። ሓቂ ድዩ ኣይሓቅን ከምዚ ይበሃል ኣሎ እንዳተባሃለ ኩሉ ኣብ ቴሌፎን ምድዋል እዚ እንታይ እዩ ዘርእየና ሕጂ? ሃንቀውታን ድሌትን ህዝቢ ኤርትራ፣ ትርግታ ህዝቢ ኤርትራ ሓደ ከም ዝነበረ፣ እቲ ተጋዳላይ ይኹን እቲ ህዝቢ ብሓባር ዝፀዓረሉ ፃዕሪ ሓደ ትርግታ ከም ዝነበሮም የርእየካ ማለት እዩ። እዚ ድማ ዝርሳዕ ታሪክ ኣይኮነን፣ ስኑድ ዶኩሜንት እዩ። 1993 ነዚ ብጅግንነትን ብቃልስን ዝመፀ ክውን ናፅነት ወግዓውነት ንምልባስ ሪፈረንዱም ኣብ ዝግበረሉ ዝነበረ ግዜ ድማ ህዝቢ ኤርትራ ኣብ ውሽጢ ኤርትራ ዝነበረ ተሳታፍነት፣ ዝነበረ ሆይ ሆይታን ዝነበረ ታሕጓስን ክግለጽ ኣይክእልን እዩ። መግለጺ የብሉን። ህዝቢ ኤርትራ መዕለቢ ገይሩሉ ናይ ደቁ ቃልሲ። ኣብ ስደት እውን እንድሕር ክንሪኦ ኮይንና ብፍላይ ኣብ ከም በዓል ኢትዮጵያ ማእለያ ዘይብሉ ህዝቢ ኣብቲ ውሽጢ ኣዲስ ኣበባ ዝግበር ዝነበረ ናይ ሪፈረንዱም መስርዓት ካልእ ነገር እዩ። ኣብ ኩሉ ስደት ቦታታት እውን እዚ ነይሩ። እቲ ህዝቢ ኤርትራ ድማ 99.99 እወ ንናፅነት ብምባል ድሌቱ ሃንቀውትኡ ናፅነት ምዃኑ ዝተዓመፆ ዓመፅ ክውን ከም ዝኸውን ንምግባር ብምሉእ ድምፂ ብሓደ ኢድ ኣድሚፁሉ እዩ። እዚ እዩ ድማ እቲ ናፅነት እንዳበልና ንዛረበሉ ዘለና። ስለዚ ትርጉም ናፅነት ክንዛረብ ከለና፣ ናፅነት ክንብል ከለና በዚ ኣብ ኤርትራ ዝገዝእ ዘሎ ስርዓት ዘይኮነ ዝረአ ናፅነት ህያብ ናይቶም ብሉፃት ደቂ ኤርትራ እዩ። ተኸፊልዎ እዩ ዋጋ። ኤርትራውያን ኣብ ኩሉ ዓውድታት፣ ኣብ ዓውደ ግንባራት ድዩ፣ ኣብ ዓድታቱ ድዩ፣ ኣብ ቤት ሰርትታት፣ ኣብ ኩሉ ቦታ ህዝቢ ኤርትራ ዋጋ ከፊሉ እዩ። ነዚ ዋጋ እዚ ድማ መወዳእታ ናፅነት ዝበሃል ኤርትራ ክውንቲ ንክትከውን ገይርዋ እዩ። ኤርትራ ክውንቲ ንክትከውን ሙሉእ ህዝቢ ኤርትራ ከፊሉሉ እዩ። ክንደይ ዓድታት ነዲደን እየን፣ ክንደይ ህዝቢ ተባሳቢሱ እዩ፣ ክንደይ ህዝቢ ተረሺኑ ተቐቲሉ እዩ፣ ክንደይ ህዝቢ ድማ ኣብ ቤት ማእሰርቲ ተሳቂዩ ሰንኪሉ ሞይቱ እዩ። ስለዚ ኤርትራ ህያብ እዚ ናፅነት እዚ ወይ እታ ኤርትራ ኢልና ንገልፃ ዘለና ህያብ ናይቶም ስዋኣት እንተዘይኮይኑ ህያብ ናይዞም ሕጂ ዘዳኽሩ ዘለዉ ከም ዘይኮነት ክንፈልጥ ኣለና። ሎሚ ደኣ ህዝቢ ኤርትራ ረሳዓ ኮይኑ እምበር ኤርትራ ነፃ ክትወፅእ ከላ ብማርቻቤዲ ይኽየድ ከም ዘይነበረ ተረሲዑ። ኩሉ ህዝቢ ብፅርግያ እዩ ዝኸይድ ነይሩ። ብማርቻቤዲ ክትከይድ ሓደገኛ እዩ ነይሩ። ምክንያቱ ማርቻቤዲ እቲ መገዲ እግሪ ማለት እዩ። ኣብኡ ዝተኣስረ ታኒካታት ኣሎ። ከይፈለጥካ ኣብቲ ማርቻቤዲ እንድሕር ረጊፅካ ጭልጭል የብሉልካ፣ ሰንቢድካ ድማ ክትወድቅ። ስለዚ ነፃ ኤርትራ ኣስመራ ክትእቶ ከላ ብምሉኡ ጎደናታት ብታኒካታት ተሓፂሩ ብማርቻቤዲ ዝኸይድ ሰብ ኣይነበረን። ካልእ ብጀካ እዚ ዘይንርስዖ ነገር እንድሕር ኣሎ፣ በዓል ማርያም ግንቢ ክንደይ ኣፅፋር ኤርትራውያንን ክንደይ ደም ኤርትራውያንን ዝሓለፎ በዓል ማርያም ግንቢ፣ እዚ ሕጂ ትርእይዎ ዘለኹም ኤክስፖ ቤት ማእሰርትን ናይ ክንደይ ኤርትራውያን መቃብር እዩ ነይሩ። ግቢ፣ እዚ ኩሉ ሎሚ ክርስዕ ኣይኮነን። ፅባሕ ክወጊሕ እዩ። ህዝቢ ኤርትራ ድማ ነዚ ክብርታት እዚ ክመልሶ እዩ። ስለዚ ሎሚ ኩሉ ሰብ ዘሎን ዘየለን ይዛረብ ኣሎ። ሎሚ ኩሉ ሰብ ክዛረብ ንሰምዖ ኣለና። ዋላ እቶም ፀላእትና ዝነበሩ እውን ሎምስ ጀጋኑ ኮይኖም ብዙሕ ክዛረቡ ንሰምዖም ኣለና። ትማሊ ትማሊ ግን ኢትዮጵያውያን ክሳብ 100,000 ምሩኻት፣ 100,000 ምሩኻት ኣየፋነናዮምን ዲና? እዞም 100,000 ምሩኻት እዚኣቶም ዝበሃሉ ዘለዉ ብረት ዶ ኣይኮኑን ዓጢቖም ነይሮም? ወይስ እንታይ እዮም ሒዞም ነይሮም? ብረት ዝሓዙ ክሳብ 100,000 ዝኾኑ ምሩኻት ኣፋኒና ኢና። ዋላ ነቶም መኮንናት ናይ ኢትዮጵያ ዝነበሩ እውን ኣብ ናይ ክብሪ ቦታ ኣቐሚጥና ብክብሪ ድማ ንኢትዮጵያ ኣፋኒናዮም ኢና። ክሳብ እዚ ናይ ኲናት ገበነኛ ኮነሬል በዛብህ ተባሂሉ ዝፍለጥ ክሳብ ንዕኦም እኮ ክሳብ በዓል በዛብህ ጴጥሮስ ናይ ኲናት ምሩኽ ኮይኑ ፓይሎት ተማሪኹ ብክብሪ ኣብ ኒያላ ሆቴል ኣብ ኣምባሳደር ሆቴል ደቂሱ ክሳብ ዝፋኖ ተፋንዩ። ካልኣይ ግዜ ግን ከም ናይ ኲናት ገበነኛ ተማሪኹ። ስለዚ እዚ ዘይኮነን እቲ ታሪኽና፣ እዚ ዘይኮነን እቲ ቃልስና። ሎሚ ነገር ምስ ተባላሸወ ወይ ብዙሕ ጥልመታት ምስ መፀ ነቲ ታሪኽ ገላቢጥካ ምዝራብ ኣድላይነት ዘለዎ ኣይመስለንን። እንድሕር ዝዛረቡ ሰባት ኣለዉ ድማ እቲ ሓቂ ክወፅ እዩ። ሎሚ እዞም ትማሊ ንተጋደልቲ ዝፀርፉ ዝነበሩ ሎሚ ንተጋደልቲ ክውድሱ ንሪኦም ኣለና። ልብና ንፋለጥ ኢና መስለኒ። ስለዚ እዚ ኮይኑ እቲ ናፅነት ክንደይ ጅግንነትን ክንደይ ዝሓለፈ ኮይኑ ግን እዚ ናፅነት እዚ መፅዩ ነዚ ናፅነት እዚ ንምዕቃቡ ዝተኻየደ ቃልሲ ግን ተሳዒርና፣ ደኺምና። ሕጂ ኣብቲ ካልኣይ መድረኽ ግን ድኽመት ተራእዩ። እዚ ድኽመት እዚ ድማ ስቕ ኢሉ ዝመፀ ድኽመት ኣይኮነን። ጥልመት፣ ክሕደት ንህዝቢ ኤርትራ ተራእዩ። ስቕ ኢሉ ዝመፀ ኣይኮነን። ሓደ ህዝቢ ኤርትራ ተገሪሁ ደቅና ኢሉ እምነት ኣሕዲሩ ዋንነት ናይ ኤርትራ ምዃኑ ዘንጊዕዎ። እታ ኤርትራ ትበሃል ንኩሉ ኤርትራዊ፣ ንኩሉ ኤርትራዊ ትምልከቶ ከም ዝኾነት ዘንጊዕዎ። ደቅና ኢሉ ድማ ሕድገት ገይሩ። እዚ ጥልመት እንዳተራእየ ድማ በብግዜኡ ዓገብ ኣይበለን። ስለዚ ኣብ ምዕቃቡ ሓደ ድኽመት ተራእዩ። ካልኣይ ኣብ ኤርትራ ሓደ ከም ባህሊ ዝተኣታተወ ነገር ተራእዩ። ብዛዕባ ድኽመት ምዝራብ ከም ነውሪ ተወሲዱ። ጸላኢ ክምስምሶ እዩ፣ ከምዚ ዶ ገለ እንዳልካ ድኽመትካ እንድሕር ዘይትዛረብ ኮይንካ ኣብ ዓለምና ሲ ኩሎም ብዛዕባ ሃገሮም ይናጻጸዩ፣ ይናጻጸዩ። ጸላእቲ የብሎም ማለት ኣይኮነን፣ ጸላእቲ ኣለዎም። ግን ውሽጣዊ ጉዳዮም ከጻርዩ ድላዮም እዮም ዝናጻጸዩ። እስኻ ግን ናይ ጸላኢኻ ሕማቕ ጥራይ ክትሰምዕ፣ ናትካ ሕማቕ ግን ክትሓብእ ምፍታን፣ ንሱ እቲ ቁስሊ እቲ ክትሓብእ ክትብል ቁስልኻ መሽምሹ ኣብዚ ደረጃ ዝበፂሕና፣ ኣብ ቁስልና መሽምሹ ኣብ ከምዚ ደረጃ በፂሕና። ስለዚ እዚ ምስጢራውነት ዝበሃል፣ ምስጢራውነት ደጊመ ደጋጊመ ክዛረበ፣ ምስጢራውነት ካብ ግልፅነት ኣንፃር ግልፅነት ስለ ዝኾነ እዚ ምስጢራውነት ጎዲኡና እዩ። ሕጂ እውን ይጎድኣና ኣሎ። ክንግርሃሉ የብልና። ኣብ ሜዳ ዝነበረ ቃልሲ ምስጢራውነት እዩ ሃሲና። ካልእ ካብ ዘርኣናዮ ድኽመት ክሳብ ኣብ ነብስኻ ትመፀካ እንታይ ገደሰኒ ኢልካ ናይ ካልኦት እንዳበደሉ ከለዉ ስቕ ኢልካ ምርኣይ እውን ተራእዩ እዩ። እዚ ኩሉ ተደማሚሩ ተደማሚሩ ግን እንታይ ወልድ ከም ዘሎ ክንሪኦ ኣለና። ኣባኻ ምስ በፅሐ ክትዛረብ፣ ካልኦት ክብደሉ ከለዉ ግን ከተስቅጥ ንዓይ ኣይምልከተንን እዩ። ወገንካ እንድሕሪ ዝቆስል ኣሎ፣ እንድሕሪ ነቲ ወገንካ ክትሕክሞ ዘይፈቲንካ፣ እስኻ እውን እቲ ቁስሊ ናባኻ እውን ክልሕም ከም ዝኾነ ክትፈልጥ ኣለካ። ኢድካ እንድሕሪ ቆሲላ፣ እንድሕሪ ዘይክስታይ ጌርካ፣ ልሒማ ልሒማ ኩሉ ኣካላትካ እያ ትክስታይ። ስለዚ ከምኡ ኢና ኮይንና ዘለና። ስለዚ እዚ ኩሉ ክንሪኦ እንድሕሪ ኮይንና፣ እቲ ዝመፀ ክሕደትን ጥልመትን ምኽንያታት ኣለዎ። ካብቲ እንታይ ገደሰኒ ሕጂ ክንሪኦ እንድሕር ኮይንና፣ ኣብ መጀመርያ ዝተጠልመ መን እዩ እንድሕር ኢልኩም፣ ተጋዳላይ እዩ ተጠሊሙ። ኣብ ተጋደልቲ ተጋዳላይ እዚ ኩሉ ቃልሲ ኣካይዱ መፂኡ፣ መጀመርያ ክሕደት ኣብ ልዕሊ ተጋደልቲ እዩ ተፈፂሙ። እዚ ድማ እቲ ህዝቢ ኣብ ነንሕድሕዶም እዮም፣ ነንሕድሕዶም ይፋለጡ እንዳበለ ስቕ ኢሉ ይሪኦ ነይሩ። እዚ ድማ ቀፂሉ ቀፂሉ ሎሚ እቶም ንኤርትራ ፅባሕ ኣብ ኤርትራሲ ኣብ ኣፍሪቃ ዓቢ ብርሃን ክኽፈት፣ ናይ ኣፍሪቃ ኣብነት ክትከውን እያ ተባሂላ ዝዝረበላ ዝነበረ ኤርትራ፣ እቶም ኩሎም ሞያውያን፣ እቶም ኩሎም ምሁራት ኣበይ ኣለዉ ኢልኩም ድሕሪ ሓቲትኩም፣ ኣብ ድሕሪ ናፅነት ጀሚሮም፣ እቶም መንደላሓቕቲ ሓድሽ ደም ዝበሃሉ ናይ ኢሳያስ ስለ ዝኣተው፣ ካብ ዝተፈላለዩ ኩርናዓት ፀኒሖም ነቲ ቦታታት ምስ ሓዝዎ፣ ነቲ ተጋዳላይ ድማ ከባርሮ ምስ ጀመሩ ኩሉ ገዲፍዎ ከይዱ። ኤርትራ ብዘይብኦም ከዓ ክትከውን ኣይከኣለትን። ስለዚ እቲ እንታይ ገደሰኒ፣ እንታይ ገደሰኒ፣ እንታይ ገደሰኒ ዝበሃል ሳዕቤናቱ ከቢድ እዩ። ስለዚ እንታይ ኣነ ክብል ደልየ፣ ሕራይ እዚ ኩሉ ሲ ታሪክ ኩልና ንፈልጦ ኢና፣ ኣፀቢቕና ንርድኦ ነገር እዩ። ግን ቃልሲ ኣንፃር እዚ ጭቆና ኸ ከመይ ይመስል እንድሕር ኢልና፣ እቲ ዝሓለፈ ቃልስታት ብዙሕ ክደግሞ ኣይደልን። ናይ ማእሰርቲ ኣብ ውሽጢ ኤርትራ ናፅነት እቱ ምስ በልና እዩ ጀሚሩ። እቲ መጀመርያ ዝተኣስረ ናይ ግንባር ኣዛዚ ዝነበረ ሳልሕ ሕሩይ እዩ። ንሳልሕ ሕሩይ ዝተዛረበሉ የለን። ብድሕሪኡ ቢተወደድ ተኣሲሩ፣ ናይ ግንባር ኣዛዚ ነይሩ፣ እሱ እውን ዝተዛረበሉ የለን። ከምኡ እንዳበለ፣ ከምኡ እንዳበለ፣ ከምኡ እንዳበለ መቸስ ቀፂሉ። ብዙሕ ማእሰርትታትን ቅትለታትን እውን ተፈፂሙ። እዚ ኮይኑ እቲ ታሪክ ኩሉ ግዜ ተደጋጊሙ ዝረብ ስለ ዝኾነ ምድጋሙ ብዙሕ ኣድላይነት የብሉን። ስለምንታይ እዚ ኣንፃር ጭቆና እቲ ካልኣይ መድረክ ከመይ ይኸይድ ኣሎ ንረኣዮ። ኣብ ውሽጢ እንድሕር ኮይኑ፣ ኣብ ውሽጢ ይኹን ኣብ ስደት ኣድማዒ ቃልሲ ኣይካየድን ዘሎ። ስለምንታይ? ሕጂ ኣብ ውሽጢ ናይ ሓይሊ ምግብባዕ ስለ ዘሎ፣ ብሕም ዝበለ ይተሓጎም ስለ ዝኾነ፣ እልፊ ኤርትራውነት ዘይስምዖም፣ ኤርትራውነት ዘይስምዖም፣ ንወገኖም ንኣካሎም ዝቆትሉ ኣብ ዝተፈላለየ ኮረሻታት ተቐሚጦም ስለ ዘለዉ፣ ብዘይ ንሕስያ ድማ ነቲ ህዝቢ ስለ ዝጭፍጭፍዎ፣ እቲ ህዝቢ መንቀሳቐሲ ዕድል ስኢኑ። ሕጂ እቲ ኣብ ውሽጢ ዘሎ ህዝቢ ኣይተሓዘሉን እዩ። ስለምንታይ እንድሕር ኢልኩምኒ፣ ደጀን እንተዝረክብ፣ ደጀን እንተዝረክብ፣ እዚ ኣብ ውሽጢ ዘሎ ህዝቢ ከም ፍልሖ ተሲኡ፣ ከም ንህቢ ዚዝ እንዳበለ ነቲ ጸላኢ ምጥሓሮ ነይሩ። ደጀን ስለ ዘይብሉ ግን ሓደ ስርሒት ፈጺሙ ቀጻልነት ቃልሲ እውን ከረጋግጸሉ ስለ ዘይክእል ተጸጊሙ ኣሎ እቲ ውሽጢ ዘሎ ቃልሲ። ኣብ ስደት ዘሎ ቃልሲ እንድሕር ክንሪኦ ኮይንና፣ ኣብ ስደት ቃልሲ የለን ኣይኮነን፣ ቃልሲ ኣሎ ግን ኣድማዒ ኣይኮነን። እዚ ድማ ጋማን ዝብል ዘየድማዒ ቃልሲ ኣሎ። እሱ ጥራይ ግን ዘይኮነ፣ ህግደፍ እውን ብምሉእ ሓይሎም ነዚ ስደት ወሪሮሞ እዮም። እዚ ኩሉ ኣንጻር ኢሳያስ ዝዛረብ ጸላኢ ኢሳያስ ከይመስለኩም። ንኢሳያስ፣ ኢሳያስ ሰለይቲ ክሰደልኩም ድሕር ኮይኑ፣ ንኢሳያስ ዝጻረፉ ሰባት እዩ ዝሰድድ። ዝጻረፉ ሰባት ዝሰድድ፣ ንሕና ኸዓ ኣብቲ ዝለዓለ ኮረሻ ኮፍ ነብሎም፣ ሆሆ ንብል ደድሕርኦም። ንሶም ድማ ብቓልዕ ብምሉእ መንነትናን ቃልዕናን ኩሉ ናህና ብቓልዕ ከም ዝሪኦ ገብርዎ ማለት እዩ። ስለዚ ሓንቲ ስጉምቲ ከይከድካ፣ ሓደ ስጉምቲ እንድሕሪ ገለ ክረአ ጀሚሩ፣ ንዕኡ ዝኮልፍ ካልእ ምንቅስቃስ ክረአ ኣለዎ። ስለዚ እዚ ኣብ ደገ ዘሎ ቃልሲ ህግደፍ ዝዕንድረሉ ወይ ናህና ዘይምጥማር ናይ ህግደፍ ዕንደራ ዝፈጠረሉ ክስታይ እዩ። ስለዚ ክንዝንግዖ ዘይብልና ንሕና ጎዲልና ዘሎ ጥምረት ሓድነት እዩ። ሓድነት ክህልወና ድማ እቶም ነንሕድድና ንፋለጥ ኢና። ብፍላይ ኣብዚ ነዊሕ ቃልሲ ድማ ብዙሕ ብዙሕ ተመክሮ ደሊብና ኢና። ጥምረት ንክህሉ ድማ እቶም ሓቀኛታት ተቃለስቲ ክጥመሩ ኣለዎ። ብመልሓስ ዝዛረብ ንቃልሲ ተወፋይነት ዘለዎ ክጥመር ክኽእል ኣለዎ። እንተዘይኮይኑ ናይ ሶፋ ተቃላሳይ ናይ ወረቐት ነብሪ ኮይንካ ክትጓዓዝ ኣዝዩ ኣዝዩ ከቢድ እዩ። ስለዚ ጥምረት እቲ ቀንዲ ረቋሒ እዩ። ተጠሚሩ እዚ ሰብ ወይ እዚ ተቃላሳይ እዚ ፅባሕ ኤርትራ ክውንቲ ኮይና ንኣቱ ዝደሊ ኖ ናብ ደገ ኮፍ ክብል ንዘለኣለም ከራጥጥ ዝደሊ ዘይኮነስ ንዓዱ ክኣቱ ዝደሊ ሓደ ጥምረት ገይሩ ነቲ ቃልሲ ንቅድሚት ከሰጉሞ ክኽእል ኣለዎ። እዚ እንድሕር ክገብር ክኢሉ ድማ ሓደ ደጀን እንድሕር ፈጢሩ ህዝቢ ኤርትራ ብምሉኡ ህዝቢ ኤርትራ ናብ ደጀኑ ክውሕዝ ከም ዝኾነን ስርሒታቱ ተሰሪሑ ንደጀኑ ክውሕዝ ከም ዝኾነን እቲ ደጀን ድማ ኣብ ውሽጢ ጸላኢ ንክንቀሳቐስ ዕድል ክረክብ ከም ዝኾነ ርዱእ እዩ። ስለዚ እንታይ ክብል ደልየ ዘለኹ፣ ኣብ ጎረባብቲ ከይዶም ኣራጢጦም ኮፍ ኢሎም ዘለዉ ኣራጢጦም ኮፍ ክብሉ የብሎምን። እታ ኩዕሶ ናብ ውሽጢ ኤርትራ ክትኣቱ ክትክእል ኣለዋ። ብጀካ እዚ እንታይ ይጎድለና እንድሕር ኢልና፣ ኣነ እዚ ራእይ ናይዞም ዳሕረዎት ወለዶ ብጣዕሚ ብጣዕሚ የሰክፈኒ እዩ። ምክንያቱ ሓደ ራእይ ክህልወካ ኣለዎ። ዴሞክራሲ እንዳበልካ እንዳተዛረብካ ሲ ጸረ ዴሞክራሲ ተግባራት እንድሕር ትገብር ኮይንካ፣ ዴሞክራሲ እንዳበልካ ንስውኣትካን ንካልእ ክብሪ ኤርትራ እንዳነፀግካ ክስዋእ እየ እንድሕር ትብለኒ ኮይንካ ሓሳዊ ኢኻ። ምክንያቱ ስውኣት በርካስ ክትስዋእ ኣይትኽእልን ኢኻ። ተጋደልቲ ከይግበርካስ ክትጋደል ኣይትኽእልን ኢኻ። ምክንያቱ ረመፅ ንሳቶም ዝረገፅዎ ረመፅ ክረግፅ እየ እንድሕር ትብል ኮይንካ ናታቶም ረመፅ ኢኻ ከተፅንዕ ዘለካ። ንዕኡ ኣፅኒዕካ እቲ ምረት ናይ ቃልሲ ተመኪርካሉ ክትኣቱ ኣለካ። ስለዚ ኣብቲ ራእይ ኣብቲ ናይ ነዊሕ ጠመተ ድኽመት ዘሎ ኮይኑ ይስማዓኒ። ካልእ ብዛዕባ ማስ ሜድያ ኣዝዩ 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 እቲ ንዓና ቀቲሉና ዘሎ ማስ ሜድያ እዩ። ምክንያቱ ንኤርትራ ዝፍኖ ቀጥታ ናብ ህዝቢ ኤርትራ ጎስጓስ ዝገብር ማስ ሜድያ የብልናን። እዚ ድማ ንዓና ብዙሕ ጎዲኡና ኣሎ። ህዝቢ ኤርትራ ሓበሬታ ይደሊ እዩ፣ ቁኑዕ ሓበሬታ፣ ቁኑዕ ሓበሬታ ይደሊ እዩ። እዚ ሓበሬታ እዚ ድማ ክረኽቦ ምስ ሙሉእ ናይ ሞራል ቃልሲ ክረኽቦ ክኽእል ኣለዎ። ስለዚ ደንበ ተቃውሞ ሓደ ጥምረት ገይሩ ናይ ሓባር ማስ ሜድያ ከፊቱ ጎስጓሱ ክገብር ክኽእል ኣለዎ። ምስ ኩሉ እዚ ክስታያት ኣብ መወዳእታ ክብሎ ዝደሊ እቲ ጥልመት ኣብ ልዕሊ ኤርትራውያን ዝተፈፀመ ኣብ ልዕሊ ህዝቢ ኤርትራ ከይጠቀስኮ ክሓልፍ ዘይደሊ ጥልመት ነቶም ቀዳሞት ተቃለስቲ ኤርትራ ጥልመት ኣጋጢምዎም። እንታይ እቲ ጥልመት እንድሕር ኢልና እቶም ቀዳሞት ተቃለስቲ ኤርትራ ክውንቲ ንክትከውን ክሳብ ማእሰርትን መግረፍትን ዘጋጠሞም በዓል ኣቦ ኣኪቶ ኣብ ቤት ማእሰርቲ ኣትዮም ክብሉ ካብዚ ዝኸፍእ ወረ ካብዚ ዝኸፍእ ጥልመት የለን። በዓል ኣቦና ጣሃ መሓመድ ኑር፣ ዶክተር ጣሃ መሓመድ ኑር ኣብ ቤት ማእሰርቲ ሞይቱ ሓዎም ተወሲኾም ኣቦይ ሓጂ ክልተ ኣሕዋት ኣብ ቤት ማእሰርቲ ተኣሲሮም ኣብ ቤት ማእሰርቲ ተሰዊኦም ክበሃል ከሎ ቀሊል ኣይኮነን። ስለዚ እቲ ጥልመት ካብዚ ዝኸፍእ ጥልመት የለን፣ ድንጋፀ የለን። ድንጋፀ እንድሕር ዘየለ ድማ እቲ ናህና መኸተ ክሕይል ክኽእል ኣለዎ። ዋላ እቶም ምስቲ ጠላም ስርዓት ዝደናገፁ ከም መወዳእታ ንሳቶም እውን ይጓሓፉ እዮም። ካብ በዓል ናይዝጊ ክፍሉ ርኢኹሞም ኢኹም ተጓሒፎም፣ በዓል ግርማ ኣስመሮም፣ በዓል ገለ ኩላ፣ በዓል ወዲ ባሻይ፣ በዓል ኩላ ክትጓሓፍ ኢና ርኢናያ። ስለዚ ንሕና ኤርትራውያን ሓደ ዓብዪ መዝገብ ኣለና። እቲ ቀዳማይ መዝገብ ተዓፅዩ እዩ። ኣብቲ ካልኣይ መዝገብ ግን ወዲቕና ኣለና። መዝገብና ንሕድሶ፣ ታሪኽና ንሕድሶ፣ ኤርትራውነትና ድማ ንወላዓዮ። ስለዚ ኤሪትራ ክውንቲ ክትከውን እንድሕር ኮይና ሕድሪ ሰማእታትና ክነኽብር ኣለና። እዞም ሰማእታት ናይ ኢሳያስ ገይሮም ዝወስድዎ በጃኻትኩም፣ በጃኻትኩም ጥራይ ክብል ዝደሊ፣ ኤሪትራ እቶም ስውኣት ናይ ኤርትራ እዮም። ንሶም እዮም ድማ እዚ ብርሃን እዚ ወሊዖሞ። እሶም እዚ ኣጋጢሙ ዘሎ ድማ ጥልመት ንዓኣቶም እዩ። ስለዚ ስውኣትና ተጠሊሞም ኣለዉ። ንሕና ድማ ነዚ ጥልመት እዚ እቶም ህልዋት እንታይ ጌርኩም ተባሂልና ክንሕተት ኢና። ካብ ተሓታትነት ከም ዘይነምልጥ ፈሊጥኩም ኩልና ቃልስና ነበርትዕ። ሜላና ልቦና ንግበር ማለት ልቦና ንግበር ክብል ከለኹ ሓትና ክብ ነብል ኣብ ውሽጥና ይዕንድሩልና ኣለዉ። ነዚ ዕንዳሬ እዚ ግን ብሓንቲ ንቕሓት ጥራይ ኢኻ ክትምክቶ ትኽእል። ምኽንያቱ መስመርካ ትኽ ዝበለት ክትከውን ኣለካ። እቲ ትወቕዖ ራእይ ክህልወካ ኣለዎ። ካብቲ ራእይኻ ሸተት ክብል ዝደሊ ክትወቕዖ ኣለካ። እንተዘይኮይኑ ደይ መደይ ኢሎም ኣትዮም ሕንፍሽፍሽ ዘእትዉ ሰባት ኣለዉ። ደይ መደይ ኢሎም ዝለኣኹ ሰባት ኣለዉ። ቦታ ኣይንሃቦም። መን እዩ መን ፅባሕ ክረአ ስለ ዝኾነ ቦታ ኣይንሃቦም። ስለዚ ናፅነት ህያብ ስውኣትና እያ። ክብርን ሞጎስን ንስውኣትና፣ ክብርን ሞጎስን ነዚ ቀዳማይ መድረኽ ዝዛዘሙ ጀጋኑ ሓርበኛታት ህዝቢ ኤርትራ። በዚኣ ድማ እታ ናይ መወዳእታ መደረይ ክዓፁ ክስታይ ይዓፁ። ነዚ ዕድል ዝሃብኩምኒ የቐንየለይ። ምምስጋን እኳ ብዙሕ ኣድላይነት የብሉን። ምኽንያቱ ሓደ ስድራ ሓደ ገዛ እንድሕር ኮይንካ ኣይትመሰጋገንን ኢኻ። ግን ኣጆና ኣጆኹም። እቲ ዓወት ነዊሕ ኣይክኸይድን እዩ። እቲ ሓጎፅጎፅ ነዊሕ ተሓቂኑ ስለ ዝኾነ ኣብ መዛዘሚኡ ዝበጽሕ ዘሎ እውን ስለ ዝመስል ኣጆኹም ኣጆና ኢደ ኢድካ ንበል ኣይንሕመቕ። እዚ ኩሉ ሓጎጽጎጽ ድማ ልቦና ሂቡና እዩ። ኣጆኹም ጥራይ። በዚኣ ኸዓ ናይ መወዳእታ ቃለይ ክዓጹ ይደሊ። ክብርን ሞጎስን ንስውኣትና፣ ነዛ ክውንቲ ኤርትራ ዝገበሩ ስውኣትና ክብርን ሞጎስን። የቐንየለይ። የቐንየልና። ኮይትበሉ ኢልካና ኢኻ ንሓቅኻ። ናይ ሓባር ቃልሲ ካብ ኮነ ኢደ ኢድካ ኢልካ ጠቂዕካ ጠቃቂዕካ እዩ እቲ ናብራ ዘሎ። ግን ከኣ ምስቲ ህይወት ምስቲ ናብራ ሓደ ኣብ ስራሕን ኣብ ገለን ጸኒሑ ግቡእ ኢሉ እታ ግቡእ ከተበርክት ምስ ህዝብኻ ጠጠው ምባልካ እሱ እውን ዳርጋ የቐንየለይ ዘብል እዩ እሞ ቴንክ ዩ።